ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ Good afternoon, ladies and gentlemen. For those of you who don't know me, I am Lul Seyum, and I wear different hats, and the one I'm wearing on today is that of a human rights advocate. On behalf of the Initiatives of Change, who is hosting us today, and the organizers of the Eritrean events in this venue, I'm delighted to welcome you all. Mr. Peter Riedel, who couldn't be with us today for many reasons, sends us his wishes. Thank you. I am not going to go into details of what the IofC represents, and there will be other occasions for this. But I can briefly say that it's an organization that promotes peace and reconciliation, which is something that we all would endorse, I'm sure. Before getting started, I would like to go over the housekeeping rules. In case of any fires, please use the doors on your back and turn to your immediate left and go down using the stairs. The ladies and gentlemen are just on your right as you exit the door. One thing I would like to ask us all is to put our devices on silence. As some, if not all of you know, the Eritreans have used this venue to organize different events. And that happens on Saturdays, the last Saturday of each month. The organizers have basically carried out different events, and those were under the theme of engagement and trust building. We've had recently celebration of the Eritrean Independence Day, celebration of Eritrean Martyrs' Day, and today we are having an event themed Celebration of Eritreans Veterans Day, which is long overdue. So, ladies and gentlemen, today we are here to recognize the bravery and sacrifice of all the Eritreans, the Eritrean veterans, I would say. And we are here to honor everyone without any distinctions of any kinds. Please allow me to celebrate, especially as a lady myself, the great women here and elsewhere in Eritrea, in many places outside the country, who have had their great share in all this. It's a special day to celebrate my ladies over here. Please stand up and please, let's put our hands together to celebrate these ladies. Please stand up. Thank you. ንስኹም እዩ ነይሩ ተሲእኹም ከምዚ ከምዚ። ከም ዘረባ ጠፊእኩም። Right. Ladies and gentlemen, we can carry out all kinds of celebrations. Many of them that we didn't have, for many reasons, had the chance to do so. But one thing that we cannot afford not to take responsibility of is that of remembering all those who are perishing on their way to a safe space. And what I would like to do now is ask us all to stand and remember them, their families, and their friends. Thank you. Now, before any further ado, I will give the floor to Mr. Samuel, who will basically tell us how the rest of the meeting is going to proceed. Thank you. እንኳዕ ደሓን መጻኹም። ኣጋጣሚ ኮይኑ ንመጀመርያ ግዜ ዳርጋ ድሕሪ ናጽነት ንበሉ ዋላ ኣብ ታሪኽ ናይ ኤርትራ መዓልቲ ሓርበኛታት ናጽነት ካብ ዝተጎናጸፍናሉ እዋን ክሳብ ሕጂ ሓርበኛታትና እንዝክረሉ ወይ ከዓ ንሓርበኛታትና ክብርን ሞሳን እንህበሉ መዓልቲ ኣይጸንሓናን እሞ ብዝተፈላለዩ ግዱሳት ብጾት ዝነቐለ ሓሳብ ሓንቲ መዓልቲ ንሓርበኛታትና ኣብ ዓመት ዘይንዝክሮም ሞስኦም፣ ታሪኾም፣ ጅግንነቶም፣ ጽንዓቶም፣ ተወፋይነቶም፣ ትብዓቶም ኩሉ ዝድምር ናብ ውሉድ ወለዶ ምእንቲ ክሰጋገር መዓልቲ ፈሊና እስቲ ቴንኪዩ ዘይንብሎም ብዝብል ሓሳብ እዩ ነቒሉ። እዚ ንብዙሓት ግዱሳት እውን ዕድመ ጌርና ነርና። ኣጋጣሚ ግን ብዝተፈላለየ መንገዲ ዘይጠዓሞም ብጾት ኣብዚ ዝተረኹቡና ኣለዉ። እቲ መልእኽቲ ግን ኣብዚ ኣኼባ እዚ ዘለና ጥራሕ ዘይኮነ ብመርበብ ሓበሬታ እውን ንዝከታተሉና ኣብ ዝተፈላለየ ኩርናዕ ናይ ዓለም ንዘለዉ ሓርበኛታት ኣብ ውሽጥን ኣብ ግዳምን ንዝርከቡ እውን ዘጠቓልል እዩ። ስለዚ ቁጽርና በዝሐ ወሓደ ትርጉም የብሉን። እቲ ዕላማን መንፈስን ነቲ ክቡር ዕለት ወይ ከዓ ነዚ ፈላሚ ግዜያዊ መዓልቲ ሓርበኛታት ንፍልሞ ዘለና ንምኽባር ስለ ዝኾነ ነዚ ዕድመ እዚ ኣኽቢርኩም ምምጻእኩም ብልቢ ኣመስግነኩም። ነዚ ዕለት እዚ ብዝምልከት ሓውና ተጋዳላይ ዮሃንስ ጸጋይ ብዛዕባ እቲ ዕለት ክዛረብ ኣብ ዝተቐሪቡ ኣሎ። ብድሕሪኡ እውን ገዳይም ሓርበኛታት ተጋደልቲ ኣቦታትናን ኣሕዋትናን ኣብዚ ቅድሜና ተረኺቦም ኣለዉ። ኣምባሳደር ሓመድ ኩሉ፣ ከምኡ እውን ኣቦይ ከረታ ኪዳነ፣ ከምኡ እውን ብጻይ ዓብዱ ዓብደላ ብዛዕባ እዚ ዕለት ሕጽር ሕጽር ዝበለ መግለጺታቶምን ተዘክሮታቶምን ከካፍሉና እዮም። ከምቲ ኣብቲ ጽሑፍ ዝገለጽናዮ፣ እቲ መዓልቲ ካብ ሰዓት 2 ክንጅምር እዩ ነይሩ እቲ ኣኼባና። ኣጋጣሚ ግን ደንጒና ጀሚርና ስለ ዘለና፣ ኩሉ መደባትና ሕጽርን ቅልጥፍን ዝበለ ክኸውን እዩ። እቲ እንገብሮ ትርጉም ናይ ዓረብ ከኣ ብዝተኻእለ መጠን ኩላትና ትግርኛ ንሰምዕ ንኸውን። ዝጎድል እንተልዩ ከኣኒ ሓውና ዓብዱ ዓብደላ ጽሙቕ እናበለ እውን ነቲ ቋንቋ ዓረብ ክሰምዕ ዘሎ ወገን ክትርጉመልና እዩ። ስለዚ ኣመስግነኩም፣ እዚኣ ጥራይ ክብል ደልየ። ኣብ መወዳእታ ከኣ ንኩላትኩም ሓርበኛታት ኣብዝን ኣብ ዝተፈላለየ ኩርናዕ ዓለምን ዘለዉ ተመስገን ሕፅር ዝበለት ግጥሚ ክትህልወና እያ። በዚኣ መደብና ክንዛዝም ኢና። ናይ ዘተን ክትዕን ፕሮግራም ክንገብሮ ኢና ብዝተኻእለ መጠን ኣብቲ መወዳእታ። የቐንየለይ። እሞ እቶም ኣብዚኣ ወረቐት እተቕርቡ ወይ ከዓ ቃልኩም እትህቡ ክቡራት ኣሕዋት፣ እዚኣ ብኽብሪ ዕድመኩም ኣምባሳደር መሓመድ ኩሉ፣ ኣቦና ኣቶ ኣለታ ኪዳነ፣ ከምኡውን ሓው ዓብዱ ዓብደላ። مداخلات في الكلام. ናባይ ኣምስለኒ። እዚኣ ተወሊዓ ድያ ዘላ? ሓደ፣ ክልተ፣ ሓደ። ተወሊዓ ኣላ። ምሽ? ኦኬ። ስማዕ ኣለኹ ድየ? ኣረ። خلي يرفع من هناك. كابني كابني ولا لا؟ كابني. ኦኬ። ولا ድምፂ ከማን ክትሰምዕ ትኽእል። እዚኣ ትሓይሽ መስለኒ። ኦራይት። ብቐዳምነት ብምስጋና ክጅምሮ። ሓብትና ልኡል ዝሃብክና ናይ ብሓቂ መኽፈቲ ቃል ብጣዕሚ ደስ ዘብል እዩ። ከመስግነኪ ይደሊ ብስም ኩሎም ኣብዚ ዘለውን እቶም ኣብ ኩሉ ዓለም ኮይኖም ምሳና ኣብዚ ዕላማ እዚ ዝሰርሑ ዘለውን፣ እንኮላይ ነዚ ዝገበርክዮ ጻዕሪ፣ ነዚ መእከቢ ቦታ ንኽንረክብ ዝገበርክልና ኣጋጣሚ፣ ንዓኽን ንኩሎም እቶም ነዚ ኦርጋናይዜሽን ዘካይዱ ዘለውን ምስጋናይ የመሓላልፍ። ካብዚ ቀጺልና፣ እቲ ግዜ ሓጺር ስለ ዝኾነ ዘለና ሕጂ፣ ዋላ እኳ ሰፊሕ ጽሑፍ ኣዳሊና እንተነበርና፣ ብዝከኣል መጠን ሕጽር ኣቢለ ብቓል ክገልጾ ክፍትን እየ። ኩልኹም ክቡራትን ክቡራንን፣ እንቋዕ ናብዚ ፈላሚ ዝኾነ ክቡር ዕለት ምኽባር ወይ ከዓ ምጽንባል መዓልቲ ሓርበኛታት ኤርትራ ኢልና ጀሚርናያ ዘለና ተሳተፍቲ ኮንኩም ምሳና ሓቢርኩም ክትውዕሉ ገበረኩም፣ ሓጎስና ወሰን የብሉን። እዚ ኣኼባ እዚ ቀዳም ዕለት 6 ወርሒ 8 ክኸውን ኢና ሓሲብና ነይርና። እቲ ከምኡ ዝገበርናሉ ምኽንያት ከኣኒ፣ እታ ዝመረጽናያ ንመዓልቲ ሓርበኛታት ክትከውን ዝበልናያ ዕለት ቀዳመይቲ ቀዳም ናይ ወርሒ ነሓሰ ክትከውን እዩ ነይሩ እቲ ዕላማና። እንተኾነ ግን፣ እቲ ቦታ ንሎሚ ስለ ዝተረኽበ ዕለት 13 ነሓሰ ሎሚ ተረኺብና ኣለና ማለት እዩ። ካብዚ ብምቕጻል፣ እዚ ዕለት እዚ ወይ እዚ ሓሳብ እዚ ከመይ ኢሉ እዩ ተበጊሱ ንዝብል ሓጺር መግለጺ ክህበኩም። ሓብትና ኪኪ ጸጋይ፣ ኪኪ ጸጋይ ክንብል ከለና በዓልቲ ቤቱ ንስዉእ ወዲ ባሊላ እያ። ንሳ እውን ሓፋሽ ውድብ ናይ ህዝባዊ ግንባር ኮይና፣ እቲ ዝከኣላ ዝገበረት ውፍይቲ ተቓላሲት እያ ነይራ። ሕጂ ድሕሪ መስዋእቲ ናይ ሰብኣያ፣ ደቃ ትኣሊ ዘላ ኣደ እያ ማለት እዩ። ስለምንታይ መዓልቲ ሓርበኛታት ዘይግበረልና? ኣብ ኤርትራ ስለምንታይ እዩ ዘይህሉ? ዝኾነ ይኹን ምኽንያት ሲ ብቑዕ ምኽንያት ክረክብ ኣይከኣልኩን። ምኽንያቱ ኣብ ዝኸድክዎ ሃገር መዓልቲ ሓርበኛታት ኣሎ። ኣብ ኤርትራ ከዓ መዓልቲ ሰማእታት ኣለና፣ መዓልቲ ናጽነት ኣሎ፣ መዓልቲ ደቂ ኣንስትዮ ዝበሃል ኣሎ፣ ናይ ተምሃሮ ኣሎ፣ ዝተፈላለየ ማሕበራት ኣሎ። ግን ሲ እዛ መዓልቲ ሓርበኛታት ንሕና ሓፋሽ ህዝቢ ምስ ተጋደልቲ ተኣኪብና ንዓኻትኩም ቴንኪዩ ንብለሉ ኣጋጣሚ ስለምንታይ ዘይፍጠረልና ዝብል ሕቶ ኣልዒላ፣ ንገለ ተጋደልቲ፣ ፍርቅና ናይ ተጋድሎ ሓርነት ዝነበርና ተጋደልቲ ኢና፣ ፍርቅና ከዓ ናይ ህዝባዊ ግንባር ኢና። ኣብ ካናዳ፣ ኣብ ኣሜሪካ ኣለዉ፣ ኣብዚ ኤውሮጳ ከዓ ኣለና ማለት እዩ። ሕጂ እዚ ሓሳብ እዚ ምስ መፀ ንሕና እስከ እሞ ዲስካስ ዘይንገብረሉ ኢልና ዝተፈላለየ ቴሌኮንፈረንሳት ጌርና እሞ እዚ ሓሳብ እዚ ፅቡቕ እዩ። ከም ሓሳብ ፅቡቕ እዩ። እቲ ቀንዲ ኣተግባሪ ናይዚ ሓሳብ እዚ ክኸውን ዝግብኦ ከዓኒ መንግስቲ እዩ። ግን ኣብ ውሽጢ ዝሓለፈ 25 ዓመታት መንግስቲ ነዚ ከም ኣገዳሲ ጉዳይ ወሲዱ መዓልቲ ሓርበኛታት ክውስን ኣይከኣለን። ድሕሪ ሕጂ ኸ ክሳብ ክንደይ ካብ መንግስቲ ክንፅበ ንኽእል? ስለዚ ንሕና ኣብዚ እዋን እዚ ብፍላይ ከዓኒ ኣሰካፊ ዝኾነ ኩነታት ይረአ ኣሎ። ተጋደልቲ ሓርበኛታት ኣብ ዝተፈላለየ ናይ ፓልቶክ ሩማት ይኹን ናይ ፌስቡክ፣ ብሓፈሻ ከዓ ኣብ መራኸቢ ሶሻል ሜድያ ብኣፀያፊ ዝኾነ ቃላት ስሞም ክናሾ፣ ክቃለሉ፣ እቲ ገድሊ ዋላ ሓንቲ ዋጋ ዘይብሉ ናይ ሽፍትነት ገድሊ ምዃኑ፣ ብፍላይ ናብ መንእሰያትና ኣብ ዲያስፖራ እናዘረቐ ዝኸይድ ዘሎ ንፋስ ኩላህና ንዕዘቦ ኣለና ማለት እዩ። እዚ ከዓ ቀስ እንዳበለ ነቲ ካብ ውሉድ ወለዶ እናተወራረሰ ዝመፀ ባህሪ ናይ ሓርበኝነት ናይ ኤርትራውያን ዘዳኽም እዩ ማለት እዩ። ስለዚ ንሕና ስቕ ኢልና ኢድና ጣሚርና ክንሪኦ የብልናን። ብፍላይ ከዓ እቶም ኣብቲ ሰውራ ኤርትራ እጃም ዝነበረና ዝተሳተፍናዮ ናይ ብሓቂ ነዚ ክንከላኸለሉ ሓላፍነት ኣለና። ናብዚ መንእሰይ ወለዶ ናብ ደቅናን ደቂ ደቅናን ከዓኒ እቲ ግቡእ ዕላማን እቲ ጅግንነትን ናይ ሓርበኛታት ኤርትራውያን ግቡእ መልክዕ ሒዙ ክሰጋገር ኣለዎ ዝብል ስምምዕ በፂሕና ማለት እዩ። ሕጂ ኣብዚ ምስ ተሰማማዕና እሞ እታ መዓልቲ ሓርበኛታት ክትከውን ትኽእል ዕለትሲ ከመይ ጌርና ደኣ ንምረፃ ዝብል ሕቶ ተላዒሉ። ሕጂ ኩላህና በብዘለናዮ እንታይ ክንገብር ጀሚርና? ናብ ታሪክ ተመሊስና ንህዝቢ ኤርትራ ኣብ ሓደ ከምፅኦ ዝኽእል ዕለትሲ ኣየነይቲ ክትከውን ትኽእል ዝብል ክንፍትሽ ጀሚርና ማለት እዩ። ኣብዚ መስርሕ እዚ ሓደ ገዲም ስንኩል ብፃይና ዕቑባይ ተስፋይ ዝተባህለ ካብዞም ኣባል ናይዛ ሕጂ ዘለና ጉጅለ ማለት እዩ። ቀዳመይቲ ቀዳም ወርሒ ነሓሰ 1974፣ ልክዕ ንምዝራብ ከዓኒ ዕለት 7 ወርሒ 8 ማለት ኦገስት 1974፣ እዚኣ ከም መዓልቲ ሓርበኛታት ጌርና ክንወስዳ ንኽእል ኢና ዝብል ሓሳብ ኣምፂኡ ማለት እዩ። ሕጂ እቲ ምኽንያት ንሱ ኩሉ ዘርዚርዎ፣ ንሕና እውን ክንፍትሻ ጀሚርና ማለት እዩ። እዛ ዕለት እዚኣ ናይ ብሓቂ ንምሉእ ህዝቢ ኤርትራ ዓቢ ናይ ተስፋ ጩራ ዝሃበት ዕለት እያ። እታ ዕለት እቲኣ ኩናት ሕድሕድ ኣብ መንጎ ክልተ ውድባት ህዝባዊ ግንባር ሓርነት ኤርትራን ህዝባዊ ሓይልታት ሓርነት ኤርትራን ኣብቲ እዋንቲ ተጋድሎ ሓርነት ኤርትራን ካብ ሳሕል፣ ካብ ባርካ ናብ ከበሳታት ደይቡ ኣብ ከባቢ ወኪ ዛግር ናይ ብሓቂ ሓያል ህይወት ናይ ኣሕዋት ኣብ ኩናት ሕድሕድ ዝጠፍኣሉ ዝነበረ ኩነታት እዩ። ካብዞም ኣብዚ ዘለና ምናልባት ነቲ ናይ ሽዑ ዝነበረ ኩነታት ብኣካል ዝነበርናዮ ክንከውን ንኽእል ኢና፣ ወይ እውን ኣጸቢቕና ንፈልጦ ክንከውን ንኽእል ኢና ማለት እዩ። ኣብቲ እዋንቲ ህዝቢ ነዚ ምቅትታል ናይ መንጎ ኣሕዋት ክጻወሮ ስለ ዘይከኣለ፣ ማዕረ ካብ ከተማ ኣስመራ ካብ 2000 ክሳብ 3000 ዝግመት ህዝቢ፣ ኣቦታት፣ መንእሰያት፣ መራሕቲ ሃይማኖት፣ ዋላ እውን ሰራሕተኛታት ናይ መንግስቲ ካይተረፉ ናብ ወኪ ዛግር ብምምጻእ ንክልቲአን ውድባት ነቲ ኩናት ደው ከብልኦ ጻዕሪ ጀሚሮም ማለት እዩ። እዛ ዝብላ ዘለኹ ዕለት ኣብ ዕለት 7 ወርሒ 8 1974 ማለት እዩ። ምስቲ ዝነበረ ኩነታት ከም ወተሃደር መጠን ከዓኒ እንተ ደኣ ብውድብካ ዝወሃበካ መምርሒ ጥሒስካ ዝወሃበካ ናይ ሞት ስጉምቲ እዩ። ኣብቲ እዋን እቲ ሕጂ ታሪኽ ክዝክሮ ዝግብኦ ሓሙሽተ ተጋደልቲ ናይ ተጋድሎ ሓርነት ኤርትራ ናይ ጀብሃ እቲ ክመጾም ዝኽእል ኣብ ህይወቶም ሳዕቤን ካይገደሶም መሊቖም ብኢደ ዋኒኖም ምስ ተጋደልቲ ህዝባዊ ሓይልታት ተራኺቦም ኣብቲ እዋንቲ ማለት እዩ። ምኽንያቱ ነቲ ናይ ህዝብና ጠለብ ተቐቢሎም ምስ ተጋደልቲ ናይ ህዝባዊ ሓይልታት ተራኺቦም፣ ተጋደልቲ ናይ ህዝባዊ ሓይልታት ከዓኒ ነቲ ተበግሶ ተጸንቢሮሞ። ሽዕኡ መሪሕነታት ናይ ክልቲኡ ውድባት ነቲ ዝነበረ ኩናት ደው ካብ ምባል ሓሊፎም ክወስድዎ ዝኽእሉ ስጉምቲ ኣይነበረን ማለት እዩ። በዚ ኸዓ እቲ ኩናት ደው ኢሉ። ደው ኢሉ ጥራይ ዘይኮነ፣ ጸላኢ ሎሚ ዶ ጽባሕ ሻዕብያ ትጠፍእ ወይ ጀብሃ ትጠፍእ ንሓድሕዶም ክዋድኦም እንዳበሉ ዝጽበዩ ዝነበሩ ወተሃደራት ናይ ኢትዮጵያ ዘይተጸበይዎ ብኣንጻሩ ኮይኑ ማለት እዩ። ሕጂ ዕርቂ ምስ ኮነ ምስ ፈለጡ እቶም ካብ ኣስመራ ወፂኦም ናብ ኣስመራ ዝምለሱ ዝነበሩ 2 ክሳብ 3000 ዝኾኑ ህዝቢ መንግስቲ ኢትዮጵያ ኩሎም ከይኣተዉ ከለዉ ክርሸኑ ከም ዘለዎም መምርሒ ኣመሓላሊፉ። ኣብዚ ሰዓት እዚ ሕጂ እውን ታሪኽ ክዝክሮም ዝግባእ ኣብ ትሕቲ ጸላኢ ኣዘዝቲ ሰራዊት ዝነበሩ ከም በዓል ኣቦይ ጀነራል ጎይትኦም፣ ከም በዓል ኣቦይ ሃብተማርያም በላዕ ጣዕዋ፣ ከምኡ እውን ክሳብ ሽዕኡ ኣማን ዓንዶም ድዩ ዝነበረ? ኣማን ዓንዶም ተራኺቦም ነዚ ህዝቢ እዚ ክከላኸልሉ ወሲኖም ማለት እዩ። ተኸላኺሎምሉ ብሰላም ከዓኒ ናብ ዓዱ ተመሊሱ ነናብ ገዝኡ ኸይዱ። ካብኡ ንደሓር ኣነ ሕጂ ይዝከረኒ፣ ሻውዓይ ክፍሊ ሻሙናይ ክፍሊ ተማሃራይ ነይረ። እቲ ኩናት ኩሉ ንሰምዖ ኢና ነርና ኣብ ኣስመራ ማለት እዩ። እቲ ፍናን ናይ መንእሰይን ናይ ተማሃራይን ብሓፈሻ ናይ ኩሉ ህዝብን ብጣዕሚ ክብ ኢሉ። ካብኡ ንደሓር መንእሰይ ናብ ሰውራ ብብዝሒ ክስለፍ ጀሚሩ ማለት እዩ። ኣብ እዋን ናይ 74 75 ሕጂ እቲ ታሪኽ ንዝክሮ እንታይ እዩ? ክልቲአን ውድባት ቁፅሪ ኣባላተን ናይ ብሓቂ ሰማይ ተሰቒሉ ማለት እዩ። ንጸላኢ ከዓኒ ሰፍ ዘይብል ክሳራታት ወሪድዎ ዓወታት ከነመዝግብ ክኢልና ማለት እዩ። ስለዚ እዛ ወርሒ ነሓሰ፣ እታ መጀመርያ ቀዳም ናይ ወርሒ ነሓሰ ንህዝብና ተስፋ ዝሃበት ዕለት እያ ነይራ። ንተጋደልትን ንህዝብን ንኹሉ ኸዓ ከተስምር ትኽእል ዕለት እያ። ስለዚ እዛ ዕለት እዚኣሲ መዘከርታ ናይ ሓርበኛታትና፣ ምኽንያቱ እቶም ተጋደልቲ ዝወሰድዎ ተባዕ ስጉምቲ ኩሉ ሰብ ክዝክሮ ዝግባእ እዩ ማለት እዩ። ሕጂ ብዙሕ ዕለታት እዩ ነይሩ፣ ሓርበኛታትና ክንዝክረሉ ዝግባኣና ብዙሕ ኣሎ። እንተኾነ ግን ንኹሉ እቲ ኣብ ናይ ጀብሃ ዝነበረ፣ ኣብ ሻዕብያ ዝነበረ ሓፋሽ ህዝብና ብሓፈሻ ክቕበላ ዝኽእል ዕለትሲ እዚኣ እንተኾነ ዝሓሸ እዩ ዝብል ወሲንና። ብኡ መሰረት ከዓኒ እዚ ሕጂ ብቅድመኹም ዘሎ ወረቓቕቲ ኣብ ዌብሳይታት ከም ዝርጋሕ ተገይሩ፣ ኣብ ሬድዮን ኢንተርቪው ጌርና፣ ናይ ብሓቂ ተቐባልነት ከዓ ረኺቡ። እዚ ልዕልኩሞ ዘለኹም ዕላማ ብጣዕሚ ኣገዳስን ዓብን እዩ። ቀጽልዎ ዝብል መተባብዒ ቃላት ኢና ንረክብ ዘለና ክሳብ ሕጂ። ዝኾነ ይኹን ናይ ፖለቲካ ጸግዒ የብሉን። ደጋፊ ናይ መንግስቲ ወይ ከዓ ተቃዋሚ ወይ ከዓ ናይ እገለ ውድብ ዝበሃል ዕማም ኣይኮነን። እዚ ንኹልና ብሓባር ከስምረና ዝኽእል እዩ ማለት እዩ። ንሓርበኛታቱ ከኽብር ዘይደሊ የለን። ጽባሕ ንግሆ ዓመት ዓመት እንድሕር ደኣ ከምዚ ሕጂ ንመጀመርያ ጀሚርናያ ዘለና ክንራኸብ ጀሚርና፣ ኣብዛ ገዛ እዚኣ ተጋደልቲ ናይ ጀብሃ ዝነበሩ ክመልእዋ እዮም፣ ናይ ሻዕብያ ዝነበሩ ክመልእዋ እዮም፣ ህዝብና ክመልኦ እዩ፣ ደቅና ክመልኦ እዮም። ኩልና ሕጂ ብዛዕባ ታሪኽ ጅግንነትናን ብዛዕባ ታሪኽናን ኢና ኣብዚ ምጽኢና ክንዛረብ ማለት እዩ፣ ንደቅና ከዓ ከነውርስ። ስለዚ ብኸምዚ ንሕና ነቲ ካብ ውሉድ ወለዶ ካብ ቀደም ጀሚሩ ክተሓላለፍ ዝጸንሐ ታሪኽ ጅግንነት ናይ ሓርበኛታትና ክንዕቅቦ ኣለና ዝብል እዩ እዚ ናይ ሎም መእከቢና ብሕጽር ዝበለ። እቲ ጽሑፍ ኣዳሊና ነርና ብዙሕ ዝበለ እዩ፣ ግን ብሓጺሩ ከምዚ ኢለ ክገልጾ እኽእል። ሕጂ ኣብቲ ናይ ዓረብ እንተ ደኣ ሒዝካ ኾንካ ከዓ ናባኻ ክገድፎ። ካብዚኣ። ترجمة يعني؟ أنت سمعت؟ تترجم لمين؟ لا، لا، ما تترجم. ما كلنا بنسمع تقريبا. سمعته؟ أيوه. خلاص، كلنا سمعنا ኢና። ስለዚ ኣየድልን ይብላ ኣሎ። ካልእ ኣሎ ክትርጉመሉ ዝደሊ? ግዜ ክንቁጥብ ዝሓሸ ከምኡ ክኸውን ማለት እዩ። በቲ ዝሰማዕና ንቕጽል። ተገልካታ። ሽምካ እንዳነገርካ። أنا اسمي حمد محمد سعيد، مشهور بحمد كله. بداية أود أن أتقدم بخالص شكر لأخت لؤول وللجنة المنظمة لهذا الاحتفال أو هذا اليوم اللي الناس بتسعى عشان تثبته يكون يوم للمقاتلين، لأنه في يوم للشهداء. أنا الحقيقة في ذكر الأخ ذكر حاجات جميلة. يمكن هو يكون كان طالب، لكن أنا وقتها كنت عضو لجنة تنفيذية في جبهة تحرير إريتريا. القتال وخروج الجماهير من أسمرة والفصل بينهم، كان ما في شك الوعي بتاع الجماهير والوعي مصلحتها هو اللي دفعها لإيقاف القتال في تلك المنطقة، وبالتالي بعد كده دار نهايات 74 بدايات 75 القتال اللي دار حوالين أسمرة. ولذلك هذه المبادرة علينا أن نكون حريصين عليها. وأنا شخصيا سعيد جدا إنه بيكون، لأنه أنا أيضا من المقاتلين القدامى. فيما يختص، ودي المسألة اللي ذكرها، مسألة وحدتنا كإريتريين. صحيح، احنا نحتفل بيوم المقاتلين، وده شيء جميل، وده إحساس جميل إنه هذا المقاتل نعطيه حقه. لكن كمان في حاجة أهم في ظل الأوضاع والحالية الموجودة، إنه وحدتنا وتكاتفنا كإريتريين لا يمكن أبدا، يعني أن ننتصر أو عشان نقدم شيء لشعبنا، عشان نقدم لوطننا شيء، لابد أن نكون بالأول متوحدين ومتماسكين برؤيانا. فلتكن تنظيمات كثيرة موجودة، لكن علينا أن نؤمن بحاجة واحدة، وحدة الشعب، وحدة الأرض الإريترية. هذه يجب أن نحافظ عليها وأن نستمر عليها، وإنه بعد الكلام اللي بيطلع بهذا الشكل يجب أن لا، وعلينا أن نعتمد على نفسنا بالأول. لا دول، لا إثيوبيا ولا دولة أخرى ولا غيرها يقدروا يقدموا لنا إذا كان إحنا نفسنا ما متوحدين. وما كان النظام حيستمر بهذا الشكل لو إحنا أيضا بهذا الصرح وبهذا الطرح الموجود اتماسكنا وتقدمنا بشيء. الشيء الثاني، يجب أن نعرف أيضا بالنسبة لوطننا، ودي مسألة مهمة كثيرة جدا، لأنه إحنا كإريتريين دائما نغرق في مشاكلنا الداخلية. يجب أن نعرف إنه بلدنا موجودة في موقع جغرافي حساس. المطامع الدولية موجودة من حولنا. إحنا موجودين في البحر الأحمر، عندنا باب المندب، في صراع دولي. الصراع الدولي اللي بدأ ضد إريتريا من سنة 1945 بوجود فرانكلين روزفلت ولقائه بالإمبراطور هيلا سلاسي، وبعدين المؤامرات اللي حصلت فينا وفرض الفيدرال اللي علينا، هذه القوى اللي مارست دي واللي إحنا بقتالنا وبنضالنا فرضنا استقلالنا وتحريرنا، هذه القوى ما زالت تتربص بينا. فإذا كان إحنا ما توحدنا وبقينا قوة واحدة وبرؤية واحدة وبمستقبل واحد وبشعب واحد وبأرض واحد، لن ننتصر. الأوضاع كما إحنا نراها، يعني شبابنا، أبنائنا الصغار قاعدين يموتوا في البحار، وهجرة كثيرة. يعني أنا مرات لما أشوف في لندن الشباب الصغير بتأسف كثير، لأنه وطن فقد قوة البناء بتاعته. أنا يوسفنا قاعد أتكلم بالعربي لأنه يمكن في ناس بالتقرينيا كثير ما في، فأنا التقرينيا بتاعتي ضعيفة جدا، لكن اللي عايز أقوله، إحنا كإريتريين يجب أن نتماسك، يجب أن نؤمن بحاجة واحدة، إنه في وطن واحد وشعب واحد وأرض واحدة. وشكرا. ከምቲ ናይ ትግርኛ ዝሰማዕና ኣብ ሰሚዕና ክንከውን ተስፋ እገብር። እወ፣ ስለዚ እሱ ኣገዳሲ እዩ፣ ክንፅዕር ኣለና ኣብኡ። ዝኾነ ኮይኑ መምህር መሓመድ ኩሉ ብሽሙ ጀሚሩ ማለት እዩ። ኣነ ኣሕመድ መሓመድ ስዒድ ወይ ሰጓይ ከዓ ኩሉ ይብል ኣሎ ማለት እዩ። ቀፂሉ ነዞም ነዚ መዓልቲ ዘዳለዉ ብፍላይ ከዓ ንዶክተር ልኡል ከይመስገንኩ ክሓልፍ ኣይደልን ይብል። ሓቂ እዩ፣ ከምቲ ክበሃል ዝፀንሐ መዓልቲ ናይ ሓርበኛታት ኣድላይነት ኣለዎ። ካልእ መዓልትታት ናይ ስውኣት ናይ ሓርነት ከምዚ ክህሉ ከሎ ቅድሚ ኩሉ እቲ ናይ ሓርበኛታት መዓልቲ እውን ክኽበር ኣለዎ። ስለዚ እዚ ተበግሶ እዚ ቅዱስ ተበግሶ እዩ፣ ክቕፅል ዘለዎ ተበግሶ እዩ። ኣነ ብወገነይ ዝድግፎ ይብል ማለት እዩ። ምናልባት ቅድመይ ክዛረብ ዝፀንሐ ብዛዕባ ተምሃራይ ነይሩ እቲ እዋን እቲ ኣብቲ ናይ 1 ነሓሰ ዝተባህለ መዓልቲ እዩ። እቲ ህዝቢ ካብ ከተማ ኣስመራ ናብ ከባቢ ዝወፅኣሉ መዓልቲ። ኣነ ግን ኣብቲ እዋን እቲ ኣባል መሪሕነት ኣባል ፍጻሜ ሽማግለ ነይረ ይብል ማለት እዩ። ልዕሊ እዚ ኩሉ ግና ነዚ ተባዕ ስጉምቲ ዝወሰደን ንቕሓት ናይ ህዝብና እዩ፣ ሓድነት ናይ ህዝብና እዩ። ኣብቲ ውድባት ዝረአ ፍልልያት ብፍጹም ነቲ ህዝቢ ኣይምልከቶን እዩ። እቲ ስለ ዝኾነ ነቲ ውድባት ዝኣገድኦ ውግእ ጠጠው ንምባል ህዝቢ ብሓድነት ተበጊሱ፣ እዚ ከዓ መግለፂ ናይ ንቕሓቱ ይብል ማለት እዩ። ከም ዝኣመሰለ ህዝቢ ዘለዎ ዓወት ኣረጋጊፁ ሃገሩ ምፅኡ ንመጻኢ እውን ንዝኾነ ይኹን ውዲት ወይ ንዝኾነ ይኹን ሸርሕታት ሰጊሩ ንቕድሚት ክስግም ከም ዝኽእል ናቱ ዘዕንቅፎ ሓይሊ የለን ኣብ ቅድሚኡ እዩ ዝብል ማለት እዩ። እቲ ኣብ ከባቢ ኣስመራ 74 75 ኢልዎ ማለት እዩ። ገና እታ መዓልቲ ኣብ መንጎ እዚ ዓመታት ሓፂርዎ ተኻየደ። ሎሚ ከም ናይ ኩልና መዓልትታት ኮይና ናይ ሓርበኛታት መዓልቲ ኮይና ከነኽብራ ተወሰደ ተበግሶ ከም ተቐድም ዝበልክዎ ማለት ዝድግፎ እየ ይብል። ግና ልዕሊ ኩሉ ወሳኒ ዝኾነ ኣድላይነት ዘለዎ ሓድነት ህዝብና ግድን እዩ። ህዝብና ሓደ እዩ። ኩሉ ብረብሕኡ፣ ብሃገሩ፣ ብመነባብርኡ። ግና እቲ ካልእ ናይ ወፃኢ ፅልዋታት ዘምፅኦ ፀገም ኣብ ውሽጢ ህዝቢ ብደረጃ ውሽጢ ኮይኑ፣ ደረጃ ደገ ኮይኑ ንዑ ክንግራህ የብልናን። ናተይ ድያ ዋላ? ንዑ ክንግራህ የብልናን። ብንቕሓት ከዓ ክንምልክቶን ክንብድሆን ኣለና ይብል ማለት እዩ። እዚ ሓድነትና ብውሽጣዊ ዓይኒ፣ ብኸምኡ ክግለጽ ከሎ፣ ንሕና ክንዝንግዖ ዘይብልና እቲ ኣብ ከባቢና፣ ሃገርና ኤርትራ ኣብ ሓደ ተሃዋሲ ዝኾነ ኩሉ እቲ ናይ ወጻኢ ሓይልታት ዝብህጎ ቦታ ሒዛ ትርከብ። ምናልባት ሃይለ ስላሴ ምስ ሩዝቨልት ከምኡ ዝኣመሰሉ ቅድሚ ሕጂ እውን፣ እቲ ህዝቢ ናጽነት ብእዋኑ ዝግብኦ እኳ እንተዘይኮነ፣ ብሰንኪ እቲ ውዲት እቲ ድሕሪ ኩሉ ተሪፉ ተቓሊሱ ዓወት ኣምጺኡ። ክሳብ ሕጂ እውን እዚ ናይ ወጻኢ ሓይልታት ሕልምታትን ናይ ባህግታት ኣብ ርእሲ ሃገርና ዘለዎ ኣይተወድአን። ስለዚ ጥራይ ንሕና ንውሽጢ ጥራይ ክንርኢ የብልናን፣ ንደገ እውን እቲ ከቢድ ውዲታት ደገ ዝመጽእ ክንምልከት ኣሎና፣ ክንርኢ ኣሎና፣ ክነስተውዕል ኣሎና ይብል። ነዚ ኩሉ ክንዕወተሉ እንተኾይንና፣ ደጋጊመ ደጋጊመ ኣድላይነት ሓድነት ህዝብናን መሬትናን ኣሕሊፍና ክንህብ የብልናን። እዚ ዝኾነ ይኹን ካልእ ሓይሊ ዝውስኖ ነገር ኣይኮነን። ንሕና ኢና ወሰንቱ፣ ንሕና ኢና ዋናታቱ። ስለዚ ኢትዮጵያ ይኹን ወላ ካልእ ይኹን ይድግፈና ኣይድግፈና፣ እዚ ካልእ ነገር እዩ። ግና ሓድነት ህዝብናን ሓድነት ሃገርናን ውሕስነቱ ንሕና ባዕልና ኢና ይብል ማለት እዩ። እዚ ቅድሚ ሕጂ ዘረጋገጽና ሃገራዊ ዓወት እውን እኹል ኣብነትን ምስክርነት እዩ ናይቲ ህዝብና ድሌቱን ዕላምኡን ሓድነት ዘንጸባርቕ እዩ ማለት እዩ። ስለዚ ቀደም ሎሚ ከም ቀደም ንቕድሚት ነዚ ሓድነት እዚ ሓሊና ኣብ ሃገርና ክግበር ዘለዎ ለውጥታት ብኢድና ክንፈጥር፣ ብቃልስና ክንፈጥር እምነት ኣለኒ ይብል። ኣብ መወዳእታ ኣነ ብጣዕሚ ይሓዝን፣ ኣብዚ ዓዲ ይኹን ኣብ ካልእ መንእሰያት እዚኦም ናይ ጽባሕ ሓይልታት እዮም። ናይ ጽባሕ ጸጋ እዩ። መንእሰይ ዘይብሉ ሃገር ከኣ ምናልባት መጻኢ ክህልዎ ኣይክእልን እዩ። እዚ ኩሉ መንእሰይ ሃገሩ ገዲፉ ክባረር ከሎ፣ ሃገርና እውን እቲ ናይ ጽባሕ ሓይሊ ጋሕጒሑ ይወጽእ ስለ ዘሎ የተሓሳስበካ እዩ። ነዚኦም ክንከናኸኖም ኣሎና። ነዚኦም ምስ ሃገሮም ከም ዝተኣሳሰሩ ክንገብር ኣሎና። ነዚኦም ክንድግፎም ኣሎና። ምእንቲ እሶም እዮም መጻኢ ታሪኽና ይብል መምህር ኣሕመድ። የቐንየልና። ከመይ ውዒልኩም? ኣነ እኳ ዳርጋ እቲ ጉዳይ ሎሚ እየ ፈሊጠ፣ ብዙሕ ኣይተነግረንን ነይሩ። እቲ መልእኽቲ ኣጋጣሚ ኮይኑ ኣይበጽሐን። ስለዚ ተዳልየ ኣይመጻእኩን። ግን ኣጋጣሚ ኮይኑ እቲ ከልዕልዎ ዝጸንሑ ጉዳይ ብብዝሒ ስለ ዝፈልጦ ወይ ብዛዕባኡ እውን ብምድግጋም ስለ ዝዛረብኒ ዝጽሕፍኒ ብዙሕ ንዓይ ሓድሽ ኣይክኸውንን እዩ። ስለዚ መጀመርያ ነቶም ነዚ ዘዳለኹም ናይ ብሓቂ ኒሕ ዘለኩም ደቂ ሃገር፣ ዋላ ሒደት ኩኑ፣ ዋላ ኣብ ሓጺር ግዜ ይዳሎ እምበር፣ ከምቲ ኣቐዲሙ ዝተባህለ ብዝሕን ዋሕድን ኣይኮነን። እቲ ዕላማ እንተ ደኣ ቅኑዕ ኮይኑ እሞ ንህዝቢ ዘሐጉስ ኮይኑ፣ ብዙሕ ዘሸግር ኣይኮነን። ስለዚ ነቶም ዘዳለኹሞ ምስጋና ኣቕርብ። ካልኣይ፣ ከምኡውን ንሓብትና ልኡል ነዚ ገዛ ክንጥቀመሉ ምፍቃዳ እውን ካብ ልቢ ምስጋና የቕርብ። ቀጺለ ብዛዕባ እቲ ክጥቀስ ዝጸንሐ ናይ 75 ኩነታት፣ መብዛሕትኡ ግዜ ኣነ፣ መብዛሕትኹም እውን ትፈልጡ ኢኹም፣ ዝፈልጦ ዝኾነ ነገር እየ ዝጽሕፍ። ኩሉ ዝፈልጦ ስለ ዝጽሕፍ ከኣ ብዙሕ ሰብ ካብቲ ብዙሕ ዝዛረቦ ገለ ገለ ነጥብታት ክወስድ ይኽእል እዩ። ሕጂ ሕጂ እዚ ክዛረብሉ ዝጸንሑ ናይ ወከዛግር ኲናት፣ ጀጋኑ ኤርትራውያን ኣድሒኖሞ ነቲ ህዝቢ ኤርትራ እምበር ክጠፍእ መደብ ወፂኡሉ ነይሩ እዩ። ምናልባት መብዛሕትኹም ኣንቢብኩሞ ትኾኑ፣ ጽሒፈ ነይረ ቅድሚ ሕጂ። እንታይ እዩ ኮይኑ፣ እቶም ኢትዮጵያውያን ብፍላይ እቲ ኣብ ኣስመራ ዝነበረ ኣዛዚ ናይ ካልኣይ ክፍለ ጦር ኩሉ ህዝቢ ኣስመራ ንቕንቕ ኢሉ ንወከዛግር ምስ ከደ፣ እዚ ህዝቢ እዚ ክጠፍእ ኣለዎ፣ ሎሚ ስጉምቲ ክንወስድ ኣለና ዝብል ውሳኔ ኣተሓላሊፉ እዩ። እንታይ እዩ ከዓ ንሱ፣ ኣስቸኳይ ኣዋጅ ስለ ዝነበረ ሙሉእ ስልጣን ሙሉእ ሓላፍነት ኣለዎ። ዝኾነ ሰብ ቀቲሉ ከይተሓተተ ክኸይድ። እዚ ምስ ኮነ፣ ነቲ ኣመሓዳሪ ናይ ኤርትራ ፈርም ክብሎ ነይርዎ፣ ክፍርም ኣለዎ እቲ ኣመሓዳሪ። ኣመሓዳሪ ናይ ኤርትራ ኣቶ ኣማኑኤል ዓንደ ሚካኤል ዝበሃሉ ኣብ ዝቐረባ ግዜ ኣብ ኣሜሪካ ዝሞቱ፣ ዝነብሩ ዝነበሩ ሰብኣይ እዮም ነይሮም። ንሶም በርዱ ካብ ኢትዮጵያ ዝመፁ እዮም። ናይ ሕጊ ምሁር እዮም። ሕጂ ሰንበት እዩ ነይሩ፣ ብጃማ ገይሩ እዚ ናይ ካልኣይ ክፍለ ጦር ፈሊጥካ ዲኻ ህዝብኻ ከም ዝሸፈተ እንታይ ትገብር ኣለኻ ንስኻ ኣብዚ ኮፍ ኢልካ ኢልዎ። ኣነ ይፈለጥኩ እንታይ ሸፊቱ? ሸፊቶ ቤላ ቤለ ህዝቢ ኣስመራ ኢልዎ። ሕጂ ንዓ በል ኣብዚ ወረቐት ዝፈርም፣ ኣነ ስጉምቲ ክወስድ እየ፣ ሓላፍነት ኣለኒ፣ ፈርም እዩ ኢልዎ። ዋ፣ እዚ ትብሎ ዘለኻ ኣነ ዝፈልጦ የለን። ስለዚ እንተ ደኣ ሓቂ ኮይኑ ኣነ ቅድም እምበኣር ከረጋግጽ እየ ኢሎም ንጀነራል ጎይትኦም ጸዊዖሞም። ጀነራል ጎይትኦም ከዓ ትብሎ ዘለኻ፣ ንሕና ዘይንፈልጦ ህዝቢ ኣስመራ የለን። ዝኣክል ሓይሊ ኣለና ከዓ። ሸፋቱ ክኣትዉ እዮም ዝበሃል ዘረባ ክንሰምዖ ይንኽእል ኢና። ምኽንያቱ፣ ኮሎኔል ሃብተማርያም እውን እቲ ኮማንድስ ከዳሉ ክንዛረቦ ንኽእል ኢና። ፖሊስ እውን ዝኣኽሉ ኣለውና። ነዛ ኣስመራ ከዓ ሰለስተ ኣርባዕተ ብሎኬን ዘለዋ፣ በዚኣ ዝኾነ ሽፍታ ከም ዘይኣቱ ንሕና ከነረጋግጽ ንኽእል ኢና። ስለዚ ትብሎ ዘለኻ ጌጋ ኢሎሞ፣ እቲ ኣምሓራይ ኮርዩ፣ እምበኣር ድሓር ክንረኣኣ ኢና ኢልዎም ከይዱ። እዞም ኣቶ ኣማኑኤል ግን መጀመርያ ጽቡቕ ርክብ ስለ ዝነበሮ፣ ካልኣይ ከዓ ናይ ሕጊ ምሁር እዮም። ከድሕኖ ከም ዘይኮነ ንህዝቢ ኤርትራ ፈሊጦም ንኣማን ዓንዶም ሎሚ እንተረዳእካዮ ህዝቢ ኤርትራ ክድሕን እዩ፣ ሎሚ መጺኻ እንተዘይድሓንካዮ ግን ህዝቢ ክጠፍእ እዩ ኢሎም ኣውያት ሰዲዶም። ኣማን ካብ ኣስመራ ብሄሊኮፕተር ሽዑ ሽዑ ጠበቕ ኢሉ መጺኡ። ካብ ኣዲስ ኣበባ መጺኡ ከዓ ኣድሒንዎ ንህዝቢ ኤርትራ። ስለዚ እዚ ዝገበሩ ኣቦታት ዘለውና ሰባት ኢና እሞ፣ ብጣዕሚ ንኾርዓሎም። ዳርጋ ኩሎም ሞይቶም እዮም። እቲ ታሪክ ንፈልጦ ውሕዳት ሰባት ኢና ዘለና። ኣነ ግን ከሎ ገና እውን፣ ኣጸቢቐ ጽሒፈ እየ። ብወረ ጥራይ እኳ ኣይኮንኩን ዝፈልጦ፣ ኣዘራሪበ እየ። ምስ ንዓታቶም ረኺበ ስለ ዝረኸብኩም፣ ስለ ዘዘራርብኩም እየ ክጽሕፎ ክኢለ። ዝኾነ ኮይኑ ኣብቲ ናይ ሎሚ ጉዳይ ክንኣቱ፣ እዚ ናይ ሎሚ ጉዳይ ኣነ፣ እቲ ዕላምኡ ጽቡቕ እዩ፣ ግን ምስቲ ዘሎና ዓቕሚ፣ ምስቲ ዘሎና ትሕዝቶ፣ ምስቲ ዘሎና ዋሕዲ፣ ቁሩብ፣ ክሰፍሕ ግብኦ ዝብል እምነት እዩ ዘለኒ። ግን ብቁሩብ ጀሚርካ ኣብ ብዙሕ ስለ ዝብጻሕ ከዓ እቲ ምጅማሩ ጽቡቕ እዩ። ነዚ ናይ ጀጋኑ ትብዓትን ታሪኽን ንምብልሻው ብዙሕ ክስራሕ፣ ንክዝረብ ንሓጉን ከሪሙን እዩ። ኣነ ቁሩብ ቅር ድብለኒ ነዚ ክብድሁ ዝኽእሉ ብፍላይ እቶም ተጋደልቲ ዝነበርኩም፣ ክትስኡ እዩ ዝግባእ ነይሩ፣ ክትዛረቡ እዩ ዝግባእ ነይሩ። ዝጠቕሙ ቆልዑ እሲ ንታሪኽ ኤርትራ፣ ንጅግንነት ኤርትራ፣ ንስውኣት ኤርትራውያን ከባላሽውን ታሪኽ ከጸልሙን፣ ስቕ ኢልካ ምርኣይ ናይ ብሓቂ እቲ ሕመቕ ናህናሲ ሓሊፉ ተሪፉ ኮይኑ እዩ ተሰሚዐና። ኣነ ብጣዕሚ እጉሂ። ኣነ ብዓቕመይ፣ ካባኹም፣ ኣብ ቅድሚኹም ክሕሱ ይደልን እየ። ብዝከኣለኒ እከራኸር እየ። ታሪኽ ናይ ሰውራ ከይባላሾ። ኣነ ናይ ህዝባዊ ግንባር፣ ወይ ናይ ጀብሃ ዝብል ክሳይ የብለይን። እቲ ሰውራ ኤርትራ ግን ቅኑዕ ምእንቲ ናጽነት ዝተበገሰ ሰውራ እዩ። ንባዕለይ ኣነ ጀብሃ ወፅየ፣ ድሓር ኣብ ሻዕብያ ከይደ። ስለዚ እቲ ሰውራ መሰረት ናይቲ ሰውራ ወፅዓ ናይ ህዝቢ ኤርትራ እዩ፣ መግዛእቲ ናይ ህዝቢ ኤርትራ እዩ። ወላ ኢሳያስ ጌጋ ግበር፣ ካልኦት ጌጋ ግበሩ ኣብቲ ሰውራ ንሱ ይኮነን። እቲ ቀንዲ ዕላማ እቲ ሕቶ ናይ ህዝቢ ኤርትራ፣ እቲ መግዛእቲ ናይ ህዝቢ ኤርትራ ሲ ሓቂ ድዩ ሓሶት ነይሩ? ነዚኦም ከባላሽው ዝቃለሱ ዘለዉ ኣይኮነን፣ ንመራሕቲ ወይ ንሰበ ስልጣን ኣይኮነን፣ ነቲ ሰውራ ንባዕሉ እዩ። እዚ ከዓ ባዕላቶም ዘበገስዎ ኣይኮነን። ታሪክ ናይ ሰውራ ኤርትራ ክበላሾ ዝደልዩ፣ ክጠፍእ ዝደልይዎ ሰባት ሓይልታት ስለ ዘለዉ እዮም። ስለዚ በዚ ኣይነፋዕናን። ዝኾነ ኮይኑ ሕጂ እውን ድንክል በለ እምበር ኣይትኻዕወን ከም ዝበሃል፣ ሎሚ እንተነፊዕና፣ ሎሚ እንተ ደኣ ነቲ ቃልስና፣ ነቲ ታሪክና፣ ነቲ ጀጋኑ ኣቦታትናን ኣዴታትናን እንዳሓለፍኦ ከነኽብሮን ክንዝክሮን ክኢልና ዓቢ ነገር እዩ እሞ ኣይተሓዝሎ። ኣነ ተዳልየ መጻኹን፣ ትማሊ ቅድሚ ትማሊ እዩ ዮሃንስ ኢሜይል ገይሩለይ። ዋላ ኣንቲ ኣቐዲመ ተዝፈልጥ እውን ካብዚ ላዕሊ መበልኩን። ኩሉ ዝፈልጦ፣ ማንም ኤርትራዊ ዝፈልጦ እዩ ናይ ሰውራ ኤርትራ። ኣብዚ ሰውራ እዚ ዘይተተንከፈ ሰብ፣ ኣብዚ ሰውራ እዚ ኢዱ ዘየእተወ ሰብ የለን። ንኹላትና ከዓ እዩ ዝምልከት። ጌጋታት ኣሎ ኣብቲ ሰውራ፣ ኩሉ ግዜ ኣባና ጥራሕ፣ ኣብ ኤርትራ ጥራሕ ኣይኮነን። ኣብ ሙሉእ ዓለም ዝግበር ሰውራታት ኩሉ ብጌጋታትን ብበደላትን እዩ ዝሓልፍ። መን እዩ ዘዕርዮ እንተ ደኣ ኢልኩም፣ እቲ ዝመፅእ ጀነሬሽን እዩ እምበር ዴሞክራሲያዊ ሰውራ ኣብ ዝኾነ ዓዲ ትረኽቡን ኢኹም። ኩሉ ግዜ እንዳተቓተልካ፣ እንዳተሓናነቕካ ኢኻ ትኸይድ። ኣብ መወዳእታ ግን እንዳፀረየ፣ እንዳፀረየ እቶም ዳሕራይ ጀነሬሽን የፅርይዎ ማለት እዩ። ስለዚ ናይ ዝሓለፈ ሓሊፉ እዩ። ሕጂ ንሕና እኳ ከምዚ ሓውና ኣሕመድ ኩሉ ክዛረቦ ዝፀንሐ፣ እቲ ዕድሜና ዳርጋ ተወዲኡ እዩ። ንስኻትኩም ግን እቶም መንእሰይ ሓላፍነት ኣለኩም። ነቲ ቦታትኩም ኒ ኣባሓጎታትኩም ኒ ዘፅንሐልኩም ታሪክ ነዚ ናይ ምቕፃል ኣብቶም መንእሰያት ናይ ምትሕልላፍ ናትኩም ስራሕ ክኸውን ይኽእል። ንሕና እውን ብምኽሪ ድዩ ብኻልእ ድዩ ክንተሓባበር ክንተሓጋገዝ ንኽእል እሞ ብጠቕላላ ተራኺብና ኣብ ከምዚ ምብፃሕና ዘሐጉስ እዩ። የቐኒለይ። ኣነ እኳ ኣይተናገረን እቲ ትርጉሙን እቲ ክብሎ ዝደልን ተሓዋሰኒ። ብእውነት ኩሉ ሻዕ ከምኡ ኮይነ እቲ ኣብ መንጎ ሰብ ትርጉም ድየ ዘለኹ ወላ ናተይ ርእይቶ ዝገልፅ ዘለኹ ኣይርድኦን ኮይኑ። ሽግር ኣለኒ ናይ ብሓቂ። ዝኾነ ኮይኑ እቲ ናተይ ኣሞላል። ኦኬ። ብዓረብ ክገብር እየ ማለት እዩ እንተኾይኑ። ንምንታይ ሓቂ ሓሽ ብዓረብ እየ ዳልያ ሰኒሐ፣ ሓንቲ ሕፅር ዝበለት። ግና ኩልና ትግርኛ ንሰምዕ ካብ ዝኾንና እቲ ብዝሒ ወሳኒ እዩ። ስለዚ ብትግርኛ ክዛረብ ማለት እዩ። ኣነ ቀዲመ ነቶም ዘዳለኹም ዘይኮነስ ነቶም እዚ ዕለት እዚ ኣኽቢርኩም ዝመጻኹም ብጣዕሚ ከመስግን እፈቱ። ካልኣይ ደረጃ እቶም ዘዳለኹም። ሎሚ እዛ ኣነ ክመጽእ ከለኹ እዛ ገዛ እዚኣ መሊኣስ ታሕቲ ከማን ክሳብ ኣፍ ደገ ጽርግያ መሊኡ ክጸንሓኒ ይብል ነይሩ ናይ ብሓቂ። ንዕኡ ከዓ ነቶም ዝመጻኹም ዘመስግን ዘለኹ። እዚ ዕለት እዚ ናይ ኩሉ ሃገራዊ ዕለት እዩ። ኣብዚ ዓዲ እዚ ካብ 50,000 ንላዕሊ ኣለና። እቲ ዝተኻየደ ቃልሲ ናይ ኩሉ ህዝቢ እዩ ካብ በልና፣ ቁሩብ መተባብዒ ክኸውን ካብ ዝበለ ዝመጽእ ደስ ምበለና። ዝኾነ ኮይኑ ከም ተባህለ ዓይነት እዩ እምበር ዓቐን ስለ ዘየድልየና እቶም ዝመጻእኩም ኢና ክትኣኽሉና ኢኹም። ንመስገን። ኣብ ታሪኽ ህዝብና ብዙሕ ክንዝክሮ ዘለና ተመክሮታት ሓሊፉ እዩ። ብዙሕ ታሪኻዊ መቐይሮታት ክኸውን ዝኽእል ዕለታት እውን ሓሊፉ እዩ። እንተኾነ ሸለል ኢልና ሸለል ኢልና ንሓልፎ ከማን ውሑድ ኣይኮነን። ጥራይ ንሱ ዘይኮነ፣ ነቲ ሃገራዊ ተረኽቦታት በብናትና ኩርናዕ ንሪኦ ንኹሉ ዝብጽሖ ዘይኮነስ፣ ነቲ ናተይ ጥራይ ኢልካ ናትካ ጌርካ፣ ከም ናትካ ጌርካ ተቕርቦም ክትውንን ምፍታን ኣሎ ኣብቲ ህልዊ ኩነታትና ማለት እዩ። ወላ እቲ ስልጣን ዝሓዘ ስርዓት በቲ ንሱ ዝደልዮን ደስ ብዘልዮ ኣገባብ እዩ ታሪኽ ክምህረና ዝደሊ እምበር፣ ታሪኽ ህዝብና ናይ ኩሉ ህዝቢ ኢሉ ከምቲ ህዝቢ ደሙ ረሃጹን ንብዓቱን ኣፍሲሱ ዘካየዶ ቃልሲ ዝምልከቶ ብምሉኡ ንኹሉ ህዝቢ ኤርትራ ከም ዋና ታሪኽ ኣድሬስ ኣይገብሮን። ስለዚ እቲ ተረኽቦታት ሓሊፉና ማለት እዩ። እዚ ሕጂ ተወሲዱ ዘሎ ኣጋጣሚ መበራበሪ እዩ ንዓና። ብፍላይ ነቶም ኣብኡ ዝጸናሕና እኳ ብዙሕ ንድሕሪት ተመሊስካ ክትሪኦ ከለኻ ዓብዪ ጅግንነት እዩ ዝፍጸም ዝነበረ። እዚ ብደም ብመስዋእቲ ዝተጻሕፈ ታሪኽ ስለ ዝኾነ፣ ዝኾነ ይኹን ሓላፊ መገዲ ከጸልሞ ወይ ክዝርግፎ ዝኽእል ነገር ኣይኮነን። ስለ ኣለዎ ማለት እዩ። እቲ ታሪኽ ናይ ሓርበኛታት ኤርትራውያን ብዙሕ ስኽፍታ የብለና ማለት እዩ። ፓልቶክ ገለ ከም ዝተባሂሉ ገለ መለ ዝተባሃለ፣ ግን ንሕና ዘድልየና እንታይ ዝሓለፈ ታሪኽ ምስ ሕጂ ዘለናዮን ምስ ጽባሕ ዝመጽእ ሰንሰለታዊ ምትእስሳር ስለ ዘለዎ፣ ፈላሊና ክንሪኦ ስለ ዘይንኽእል፣ ታሪኽ ዘይብሉ ሎሚ የብሉን፣ ሎሚ ዘይብሉ ጽባሕ የብሉን። ንሕና ከም ህዝቢ ታሪኽ ኣለና፣ ሎሚ ኣለና፣ ጽባሕ ኣለና፣ ጽባሕ ካብ መንእሰያትና እዮም። ስለዚ እዚ ዕድል እዚ፣ እዚ መድረኽ እዚ ከም መሃሪ መድረኽ ነቶም ሓደስቲ መንእሰያት ናትና ሓበን ክኾኖምን መተባብዒ ኮይኑ፣ ነዛ ሃገር እዚኣ በቋራጭ ምስቶም ስልጡናት ሃገራት ከሰልፍዋ፣ ብትምህርቲ፣ ብልምዓት፣ ብኹሉ ብኹሉ ክዓብዩልና ስለ ንደሊ፣ ናትና ቃልሲ ተቓሊስናስ፣ ንኤርትራ ተቓሊስናስ፣ ብደም ስውኣትን ተቓለስትን ኤርትራ መጽያ ጥራይ ዘይኮነሲ፣ ነዞም መንእሰያት ኤርትራውያን ሓዳስ ኤርትራ ኩልና ንሕበነላ፣ ታሪኽ ዘለዋ ኤርትራ ከመይ ትስራሕ ወይ ናትና ሓላፍነት ኮይኑ ይረኣየና ኣሎ። ጌና ኣይተወደአን ናትና ዕማም። ምናልባት ክንደይ ይዛረብ እሞ ዘይውድእ ገለ ትብል እንትኾን እሞ ክውድእ እየ፣ ቁሩብ ዓገሱኒ ማለት እየ። ኣነ ኣብቲ ተረኽቦ ናይ እዛ ተመሪጻ ዘላ መዓልቲ ናይ 1 ታሕሳስ፣ ነሓሰ። ነሓሰ፣ ብዛዕባ ክዛረብ እየ፣ ግና ኣብቲ እቲ መዓልቲ ንሱ ድዩ ኣይኮነን፣ ክትዕ ስለ ዘለና ኣብቲ ናይ ክትዕ ዝያዳ ክነብስሎ ንኽእል ኢና። ግና እዛ መዓልቲ እዚኣ ንዓይ ታሪኻዊ መቀየሮ እያ። መቀየሮ ነቲ ታሪኽ ናቱ ዳይቨርት ገይራቶ፣ ናብቲ ቅኑዕ መገዲ ሒዛቶ። ስለምንታይ? ህዝቢ ኤርትራ፣ ህዝቢ ኣስመራ ኩሉ ናብ ከባቢ ምስ ወፀ፣ ከምቲ ዝበሃል ዝነበረ ጸላኢ ፈሊጡ፣ ኣልሙሂም ብድሓን ንገዝኡ ምስ ተመለሰ፣ ኣብቲ እዋን እቲ ካብ ሃይለ ስላሴ፣ ንሃይለ ስላሴ ወዲቑ ኣብ ስልጣን መፂኡ ዝነበረ ወተሃደራዊ ስርዓት፣ ንኣማን ዓንዶም እውን ምስ ሰውራ ኤርትራ ምትሕብባር ኣለካ፣ ውህደት ኣለካ ኢሎም ምስ ቆንጸልዎ፣ ቅድሚኡ ዝነበረ መርገጽ ናይ መንግስቲ ኢትዮጵያ ፈላሊኻ ግዛእ እዩ ነይሩ። ንገሊኦም ተቕርብ፣ ንገሊኦም ተርሕቖም፣ ንገሊኦም ፈተውትን ንገሊኦም ጸላእትን ጌርካ ፈላሊኻ ነቲ ህዝቢ ፋሕፋሕ ኣቢልካ ናይ ምግዛእ ሜላታት ይኽተል ነይሩ። ድሕሪ እታ መዓልቲ እዚኣ ግና ህዝቢ ኤርትራ ብሓደ ዓይኒ ክረአ ጀሚሩ ማለት እዩ። ኩሉ ፈታዊ ሃገሩ እዩ፣ ጸላኢ ኢትዮጵያ እዩ። ኣነ ህዝቢ ኢትዮጵያ ንጸልእ ኢና ግና እቲ ስርዓት ማለት እዩ ካብ ዝብል ንህዝቢ ኤርትራ ብሓደ ዓይኒ ርእዩ ኤርትራ ሃገራ እምበር መሬታ ህዝባ ኣየድልየናን እዩ ዝብል ኣጽናቲ ዝኾነ ሜላ ኣብ ልዕሊ ህዝቢ ኤርትራ ኣዊጁ። ስለዚ እቲ ሜላ ተቐይሩ ንኹልና ሓደ ገይሩና ማለት እዩ ንኤርትራውያን። ዝድግፍን ኣንጻርን የለን። ኩልና ኤርትራውያን ፈተውቲ ሃገርና ምዃንና ክንጠፍእ ኣሎና ዝብል ሜላ ወሲዱ። እቲ ካልኣይ እንታይ? እቲ ቅድሚኡ ዝወላወል ዝነበረ ህዝቢ እዛ ሰውራ እዚኣ ናይ ብሓቂ ሃገራዊ ዕማም ድዩ ዘለዋ ወይስ ካልእ ዕማም ኣለዋ ዝብል ዝነበረ ዝጠራጠር ዝነበረ ኩሉ በሪሁሉስ እዛ ሰውራ እዚኣ ናይ ብሓቂ ንዕላማ ናይ ህዝቢ ኤርትራ ትውክል ሰውራ፣ ስለዚ ብናትና ዓወት እያ ክትዕወት ዘለዋ ካብ ዝብል ዕግበት ተበጊሱ በሽሓት ከምቲ ዝግለጽ ዝነበረ መንእሰያትን ካልኦትን ኩሎም ኣብ ሰውራ ክስለፉ ጀሚሮም ማለት እዩ። ቅድሚ እቲ ዕለት እዚ ጀብሃ ኩላ 1000 ኣይትበጽሕን ህዝባዊ ግንባር ከማን። ግና ኣብ ሓደ ኣነ ኣብቲ እዋን እቲ ከባቢ ነይረ፣ ኣብ ሓደ ወርሒ 5000፣ ሓሙሽተ ዕጽፊ ናይቲ ዝነበረ ማለት እዩ። እዚ እንታይ የርኢ? እቲ ህዝቢ እቲ ሰውራ እዚ ናቱ ምዃኑ ኣሚኑ ድሕሪ እቲ ዕለት እቲ። ሳልሳይ፣ እተን ኣብ ናይ ነንሕድሕድ ውግእ ኣትየን ዝነበራ ውድባት፣ ውግእ ሕማቕ እዩ፣ ናይ ነንሕድሕድ ውግእ ከዓ ዝኸፍአ እዩ። ኣሕዋት ነንሕድሕዶም ክቃተሉ ከለዉ። እዚ እውን እቲ ሰውራ ንክጠፍእ ብውሽጡ ንክፈልስ ኢሎም ዝገበርዎ ውድብ ስለ ዝነበረ፣ እቲ ዝመርሕ ዝነበረ ወይ እተን ዝወዳደራ ዝነበራ ውድባት ኣብቲ እዋን እቲ ናይዚ ውዲት እዚ ርሑቕ መደባት ከየስተውዓላ ኣብቲ ውግእ እቲ ኣትየን። እዚ ውግእ እዚ ዓብዪ ክሳራ ነይሩ ማለት እዩ። ንሰውራ ህዝብና ንድሕሪት መሊሱ። ግና ካብታ ዕለት እዚኣ ንደሓር እዘን ውድባት እዚኣተን ብጀካ ሓድነት፣ ብጀካ ብሓደ ምስራሕ፣ ብሓንሳብ ምቅላስ ናጽነት ከም ዘየሎ ተረዲአን ብሓባር ክሰርሓ ጀሚረን፣ ከምቲ ዝግለጽ ዝነበረ ማለት እዩ። ንእሽተይ ኣብዚኣ ከይዘክርዋ ፕረዚደንት ጠቂስዋ፣ እውን ዮሃንስ ጠቂስዋ፣ ሓሙሽተ ተጋደልቲ ናይ ተጋድሎ ሓርነት ኤርትራ ተሓቢኦም ምስ ባዕታት ተራኺቦም እዩ ማለት እዩ። እቲ ሓቂ ግና ካብ መጀመርታ ኣብ ሳሕል ውግእ ምስ ተደምደመ፣ ኩሉ እቲ ሰራዊት ናይ ጀብሃ ንባርካ፣ ዳሕራይ ንከበሳ ምስ ከደ፣ ሳሕል ብነጻ ገዲፍዎ ማለት እዩ። ሳሕል ህዝባዊ ሓይልታት ኣብቲ እዋንቲ ከም ናቶም ደጀን ወሲዶም ማለት እዩ። እምበር እቲ ውግእ ኣብኡ ከማን ክቕጽል ምኸኣለ። ንምንታይ እዚ ኣብ ውሽጢ ተጋድሎ ሓርነት ኤርትራ እዚ ውግእ ጠጠው ክብል ኣለዎ? ምኽንያት የብሉን። ስለምንታይ እዩ ዝብል ሕቶታት ይለዓል ነይሩ። እወ፣ ሓቂ እዩ። እቲ ናይ ቀዳማይ ሃገራዊ ጉባኤ ውሳነ ኣብ ልዕሊ፣ ማለት፣ ካልኦት ውድባት ወተሃደራዊ ስጉምቲ ምውሳድ ዝብል ውሳነ ናይ ብሓቂ ዓብዪ ጌጋ እዩ ነይሩ። ግና ድሕሪ ክሳራታት ምስ በዝሐ ክቕየር ኣለዎ ዝብል ዓብዪ ምንቅስቓስ ኣብ ውሽጢ ተጋድሎ ሓርነት ኤርትራ ነይሩ። እሞ ብጉባኤ ክቕየር ኣለዎ ዝበሃል ነይሩ። 75 ጉባኤ ምስ ተገብረ ነቲ ውሳነ ኣውዲቑ ብደሞክራሲያዊ ልዝብን ዘተን ዘሎ ጸገማት ኣብ መንጎ ውድባት ክፍታሕ ኣለዎ ዝብል ሜላ ወሲዳ ማለት እዩ። ስለዚ እቲ ዝነበረ ጀነራል ተበግሶ ኣብ ውሽጢ ተጋድሎ ሓርነት ኤርትራ ነይሩ ማለት እዩ። እቲ ራብዓይ ከም ውጽኢት ናይዛ ዕለት እዚኣ ዝመጸ ማለት እዩ። ብቐጥታ ድሕሪ እቲ ውግእ ጠጠው ምስ በለ፣ ሰላም ኣብ መንጎ ውድባት ምስ ተፈጠረ፣ ዓብዪ ዓወታት ተረጋጊጹ። ዓበይቲ ከተማታት በዓል ከረን፣ በዓል መንደፈራ፣ በዓል ኣቑርደት፣ ካልእ ተሰነይታት ኩሉ ኣብ ትሕቲ ምቁጽጻር ናይ ሰውራ ኣትዩ። ሰራዊት ግዝኣት ኢትዮጵያ ኣብ ኣስመራን ኣብ ውሑዳት ከተማታት ተሓጺሩ ተሪፉ ማለት እዩ። ስለዚ ካብዚ ዝዓቢ ናይ ታሪኻዊ መቐይሮ ዝበሃል ኣይነበረን። ካብዚ ዝሓይሽ ዕለት ናይ ሓድነትና ክኸውን ዝኽእል ዕለት የለን። ኣነ እዛ መዓልቲ እዚኣ ከም ማንታ ናይ ቤት ገርጊሽ ገይረ ዝወስዳ። በዚ ክብደት እዚ ንሓዛ፣ በዚ ክብደት እዚ ወሲድና ከዓ ነቶም ተበግሶ ዝወሰዱ እናመስገና ንቕድሚት ክንደፍኣላ ይምነ። የቐንየልና። ዘረባ ኣብዚሐልኩም። እሞ ካልኦት ከዓ ርእይቶ እንተለዎም ኣራይ። ካልኦት ርእይቶ እንተለኩም ጽቡቕ ነይሩ እንተትውስኽሉ። ምኽንያቱ ዳርጋ ብዙሕ ኣብዚ ጽሑፍ ከንብቦ ሓሲበ ዝነበርኩ እዞም የማነይ ጸጋመይ ዘለዉ ኣሕዋት ካብኡ ንላዕሊ ገይሮም ገሊጾሞ ስለ ዘለዉ ብጣዕሚ ደስ ዘብል እዩ። ሓንቲ ንእሽቶ ምናልባት ኣነ እንታይ ምወሰኽኩ፣ እዞም ሓርበኛታት ኢልና ንጽውዖም እቶም ዝተሰውኡ ተጋደልቲ የጠቓልል እዩ። እቶም ዋላ ብረት ካይሓዙ እና ተቓለሱ ምእንቲ ሓርነት ህዝቢ ኤርትራ ኣብ ውሽጢ ጸላኢ ኣብ ማእከል ገዝኦም ኮይኖም ዝቃለሱ ዝነበሩ ንዓኣቶም እውን የጠቓልል እዩ። ብህይወት ዘለዉ ይኹኑ ዋላ ዝተሰውኡ፣ ንኹሎም ስንኩላትና የጠቓልል እዩ። ንኹሎም እቶም ብህይወት ተሪፎም ዘለዉ ተጋደልቲ የጠቓልል እዩ። ሕጂ እዚ ዓድና ዘሎ ኩነታት ኩላህና ንፈልጦ ስለ ዝኾነ ኣብኡ ተወሳኺ ትንተና ኣየድልን እዩ። ግን እቲ ዘሕዝን ገጹ ኣብዚ እዋን እዚ እንታይ ኢና ንርኢ ዘለና? ተጋዳላይ ዝነበረ ዋላ ብምርኩስ ካይተረፈ ካብ ሃገሩ ነፊጹ ኣብ ስደት ከምርሕ ንርኢ ኣለና ማለት እዩ። እሞ እቲ ናይ ንእስነት ዕድመ ኣብ ገድሊ ዝሓለፈ፣ ኣብ ናይ ዕቤት መዋእሉ ኣብቲ ከዕርፈሉ ዝግባእ ኣብ ስደት መጺኡ፣ ነቲ ኩነታት ብግቡእ ክገጥሞ ስለ ዘይከኣለ መብዛሕትኡ ተጋዳላይ ዝነበረ ሕጂ ኣብ ከቢድ ጭንቀት እዩ ዝርከብ ማለት እዩ። ንሱ ጥራይ ዘይኮነ ስድራ ቤቱ እውን ብሓደ ክጥርንፍ ኣይከኣለን። ገሊኦም ኣባላት ስድራ ቤት እናሰዓብዎ ኣብ ምድረ በዳን ኣብ ባሕርን ዝጠፍኡ ብዙሓት እዮም። ኩሉ እዚ ንፈልጦ ስለ ዝኾነ ዓለም ሙሉእ ዝሪኦ ዘሎ እዩ ማለት እዩ። ርሑቕ ካይከድና ኣብ ከሰላ ዘለዉ ስንኩላን ተጋደልቲ ተጋድሎ ሓርነት ክሳብ ሕጂ ብለመና በጃኹም ሓግዙ እንዳተባህለ እዮም ዝነብሩ ዘለዉ። እዚ ሕጂ ነፍሲ ወከፍና ክንርድኦ ዝግብኣና እዩ። እዚ መዓልቲ ሓርበኛታት ክህሉ ኣለዎ ንብሎ ዘለና ጽባሕ ንግሆ ናብ ምንታይ ገጹ ከምርሕ ይኽእል? ምናልባት ማሕበር ሓርበኛታት ምቋም ኣድላይ ክኸውን ይኽእል። ንኹሎም ሓርበኛታት ኣበይ ውድብ ነይሮም ብዘየገድስ ዝጥርንፍ ማሕበር ምቋም ኣገዳሲ ክኸውን ይኽእል እዩ። እዚ ርእይቶ እዚ ብጻይ መርዕድ ዘርኡ ኣብ መርበብ ስኒትና ዘውፅኦ ጽሑፍ ኣሎ። እዚ ኣገዳሲ ምዃኑ እቲ ማሕበር ሓርበኛታት ክቐውም ከም ዘለዎ፣ ነዚ ኣርእስቲ እዚ ድማ ብዕቱብ ክጽዕረሉ ከም ዘለዎ ይላቦ እዩ። ነፍሲ ወከፍ እታ ጽሕፍቲ ከንብባ በዚ ኣጋጣሚ እዚ ክዕድም ይደሊ። ሕጂ ከምዚ ክጠቕሶ ዝጸናሕኩ ጸገማት ንሕና እንተተጠርኒፍና ጥራይ ኢና ፍታሕ ከነምጽእ ንኽእል ማለት እዩ። ንሕና ብዓቕምና ክንገብሮ ንኽእል እንድሕር ኣሎ፣ ነዞም ውሑዳት ስንኩላን ዘለዉ ንምሕጋዞም ሽግራቶም ንምቅላል ቀሊል እዩ ዝኸውን ማለት እዩ። ፋሕፋሕ እንድሕር ኢልና ግን ሓንቲ ነገር ክንገብር ኣይንኽእልን ኢና። ናይዞም ሓርበኛታት ኣብ ሓደ ምጥርናፍ ንባዕሉ ኣብ ዓድና ለውጢ ንክመጽእ እውን ሓጋዚ ረቋሒ ክኸውን ይኽእል እዩ። ከምኡ እውን እተን ፋሕፋሕ ኢለን ዘለዋ ዝተፈላለያ ውድባትና ኣብ ሓደ ዕላማ ንክመጻ ብውሕዱ ሓቢረን ብሓደ ስትራተጂ ንክቃለሳ እውን ከተባብዕ ይኽእል እዩ። ስለዚ እዚ ሕጂ ዝብገስ ዘሎ ጻውዒት ንሕና ነዛ ሕጂ ዝጠቐስናያ ዕለት ከም መበገሲ ጌርና እሞ ንዘክራ። ኣብ ዝኾነ እዋን፣ ኣብ ዝኾነ መዓልቲ፣ ሎሚ፣ ጽባሕ፣ እዚ ዘሎ መንግስቲ ወይ እውን ብድሕሪኡ ዝመጽእ መንግስቲ መዓልቲ ሓርበኛታት እዛ መዓልቲ እዚኣ ኢሉ ባዕሉ እንተወሲኑ ኸኣ ጽቡቕ። ዘድልየና ንሕና ሓርበኛታትና ክዝከሩ ኣለዎም። እቲ ጻውዒትና ኣየነይቲ መዓልቲ ትኹን ኢልና ነገድደሉ የለን፣ ግን ንሕና በቲ ዝመስለና ንጅምር። ኣብ ዝሓለፈ መዓልታትሲ ዝኾነ ዳህሳስ ይገብር ነይረ። ሕጂ ምሳኹም ሸር ክገብሮ ኸኣ ደስ ይብለኒ። ምኽንያቱ ንኹላህና ሓደ ዘተሓሳስብ መልእኽቲ ስለ ዘለዎ እዩ። ኩሉ ሰብ ዝሓቶ፣ ክንደይ ዝኣክል ህዝቢ ኤርትራ ኣብ ደገ ኣሎ? ክንደይ ከ ውሽጢ ኣሎ ኢልና ንሓትት ኢና። ሕጂ ናይ ጽሑፋት ዳህሳስ ይገብር ነይረ። ኣብ ናጽነት ናይ ኤርትራ ዝኾነሉ እዋን 850,000 ኤርትራውያን ኣብ ስደት ነይሮም። ካብዚኦም 600,000 ኣብ ሱዳን እዮም ነይሮም። እቲ ታሪኽ ኩልና ንፈልጦ ኢና፣ ስለምንታይ ኣብ ሱዳን ተሰዲዱ ህዝብና። ብሰንኪ እቲ ስርዓት ሃይለ ስላሰን ደርግን ብፍላይ ከዓኒ ኣብ ቆላታት ናይ ኤርትራ ዘወርድዎ ዝነበሩ ግፍዕታት ህዝቢ ብምሉእ ተሰዲዱ እዩ ናብ ሱዳን ግዒዙ ማለት እዩ። ናጽነት ምስ ኮነ እቲ ናብ ዓዲ ክምለስ ዝኸኣለ ካብ 100,000 ዝበዝሕ ህዝቢ ኣይኮነን። ሕጂ ብኻልእ ኣዘራርባ እንታይ ኣሎ ማለት እዩ? እቲ ዝተረፈ 750,000 ኣብ ስደት እዩ ነይሩ። እዚ ሕጂ ክንጠቕሶ ዝጸናሕና ናይ ኩናት ሕድሕድ ኩነታት ሃዲኡ ጠጠው ኢሉ፣ ህዝባዊ ግንባር ከኣኒ ነቲ እዚ ሓውና ሕጂ ክጠቕሶ ዝጸንሐ እቲ ናይ ህዝባዊ ግንባር ይኹን ካልኦት ውድባት ክውቃዕ ኣለወን ዝብል ውሳኔ ግጉይ ከም ዝነበረ ጠቒሱ፣ ናይ ብሓቂ ህዝቢ ክመሃረሉ ዝግብኦ እዩ። ህዝባዊ ግንባር እውን ነዚ ከም ሓደ ኣሉታዊ ጠንቂ ናይ ተጋድሎ ሓርነት ገይራ ኣብቲ ናታ ፖለቲካ ትምህረሉ ዝነበረት እዩ። ኩላህና ንመሃሮ ዝነበርና እዩ ማለት እዩ። ግን ንሳ ባዕላ ነቲ ጌጋ ደጊማቶ። ኣብ 1981 ከኣኒ ተጋድሎ ሓርነት ካብ ሜዳ ኤርትራ ንኽትጸርግ ስጉምቲ ወሲዳ ማለት እዩ። ብሳዕቤኑ ሓደ ብጻይና የዕልለኒ ነይሩ፣ ካብዞም ሕጂ ምሳና ዘለዉ ነዚ ዕለት እዚ ንቃለሰሉ ዘለና፣ 40,000 ዕጡቕ ናይ ተጋድሎ ሓርነት ኤርትራ ነይሩ ኣብቲ እዋንቲ። ክሳብ 20,000 ዝኸውን ከኣ ሲቪል ነይሩ። ካብዚ ምናልባት እቶም ሳግም ተባሂሎም ናብ ህዝባዊ ግንባር ተጸንበሩ ካብ 5,000 ዝበዝሑ ኣይኮኑን። እቲ ዝተረፈ ኩሉ ነቲ ብስደት ዝነበረ ተጸንቢርዎ ማለት እዩ። ኣብዚ ዝሓለፈ 10 ዓመታት ብጸብጻብ ናይ ውድብ ሕቡራት ሃገራት ጥራይ ኣብ UNHCR ብስም ኤርትራውያን ዝተመዝገቡ ልዕሊ 350,000 እዮም። ሕጂ ነዚ ኩሉ ቁፅሪ እዚ እንድሕር ደኣ ደሚርካዮ 1.1 ሚልዮን ህዝቢ ይመፅእ ማለት እዩ። 1.1 ሚልዮን። እዚ በቲ ዝተሓተ ማለት እዩ፣ ኣብ ስደት ዘሎ ህዝብና ማለት እዩ። ኣብ ዝሓለፈ ወርሒ 6 ዕለት 21 የማነ ገብረኣብ ኣብ ጀነቫ ጋዜጣዊ ዋዕላ ክገብር ከሎ ኣብ ውሽጢ ኤርትራ ዘሎ ህዝቢ 3.7 ሚልዮን እዩ ኢሉ ወግዓዊ ቁፅሪ ጠቒሱ። ተመሳሳሊ ቁፅሪ ከዓኒ ሓደ ፕሮፌሰር፣ ሕጂ ሽሙ ኣይመፃለይን ግን ኣብዚ ጠቒሰዮ ኣለኹ። ኣብ ውሽጢ 25 ዓመታት ኣብ ኤርትራ ዝተኻየደ ወይ ዝመፀ ለውጢ ኢሉ ክጠቅስ ከሎ ቁፅሪ ናይ ኣብ ኤርትራ ዝነብር ህዝቢ 3.7 ሚልዮን ምዃኑ ይጠቅስ። ክልቲኡ ሕጂ ናይ ክልቲኦም ሓደ ቃል እዩ ማለት እዩ። እቲ 3.7 ሚልዮን ዝብል ንፖለቲካዊ መኽሰብ ወይ ከዓ ንፕሮፓጋንዳ ዝተባህለ ክኸውን ይኽእል። ምኽንያቱ ኣብቲ ሕጂ ናይ 25 ዓመታት ዓወት ናይ ኤርትራ ክግምገም ከሎ ናይ ቁጠባዊ ምዕባለ ናይ ኤርትራ ኣስታት 8 ካብ 100 ሰጒሙ ዝብል ጸብጻብ ነይሩ። እዚ ግን ብዝሒ ህዝቢ ኤርትራ፣ ኦኬ፣ ሶሪ፣ ብዝሒ ህዝቢ ኤርትራ 5.6 ሚልዮን ስለ ዝኾነ እምበር ንሱ እንተ ደኣ እቲ ሓቀኛ ቁፅሪ 3.7 ጌርናስ 12 ካብ 100 ቁጠባዊ ዕቤት እዩ ተራእዩ ዝብል እዩ። ሕጂ እዚ ክልቲኡ ቁፅሪ ተላጊብናዮ 3.7 ሚልዮን ኣብ ኤርትራ ካብ ሃለወ፣ 1.1 ሚልዮን ከዓ ኣብ ደገ ካብ ሃለወ፣ 23 ሚእታዊት ናይ ህዝቢ ኤርትራ፣ ብሕፅር ዝበለ ዳርጋ ርብዒ ህዝቢ ኤርትራ ኣብ ስደት ኣሎ ማለት እዩ። ስለዚ ርብዒ ህዝባ ኣብ ስደት ዘላ ሃገር ኣብ ከመይ ዝኣመሰለ ሓደጋ ከም ዘላ መጀመርያ ክንፈልጥ ኣለና ማለት እዩ። እዚ ብስደት ዘሎ ህዝብና ከዓኒ ኣቃሊልካ ዝረአ ቁፅሪ ኣይኮነን። እሞ ዝኾነ ይኹን ንዕኡ ብኣሉታ ዝጸሉ ኩነታት ክመጽእ ከሎ፣ ከምዚ ዓንተወይ ናይ ሽፍትነት ዶ ንብሎ ዝነበርና ይኹን ካልእ ኩነታት ክመጽእ ከሎ፣ ንሓርበኛታትና ዘቋናጽብ ይኹን ዘቃልል ነገር ክመጽእ ከሎ፣ ንሕና ብትብዓት ክንትስእ ኣለና። እዚ ህዝቢ እዚ ሓደ እንድሕር ደኣ ኮይኑ ክሰምር ክኢሉ፣ ነቲ ከነምፅኦ እንደሊ ለውጢ እውን ከነምፅእ ከም ንኽእል ኣነ ኣፀቢቐ ይተኣማመን እየ ክብለኩም ኢለ እየ። የቐኒለይ። እታ ግዜ ሓፂር ኣላ። የቐኒልና። ዳርጋ እቲ ክቐርብ ዝነበሮ ቀሪቡ ኣሎ። ካብዚ ንደሓር እዛ ኣድሆክ ኮሚቴ ወይ ከዓ እዛ ግዜያዊ መዓልቲ ሓርበኛታት ክህሉ ኢላ ዝወሰነት ወይ ከዓ ዝኣመመት ጉጅለ ካባኻትኩም ካብ ሓፋሽ ምኽርን ሓበሬታን ክትሰምዕ ትጽበያ። እቲ ቀንዲ መራኸቢና እውን ንዕኡ እዩ። እንታይ ክግበር ይግብኦ፣ እንታይ ዝተረፈ ኣሎ ክምላእ ዘለዎ ወይ ብኸመይ ኣገባብ ክተሓዝ ኣለዎ፣ ዝኾነ ዘለኩም ሕቶታት ክንሰምዕ ድሉዋት ኢና። እቲ ግዜና ናብኣ ተስገርናዮ ጽቡቕ እዩ። ስለዚ ዝኾነ ርእይቶ ዘለዎ ሰብ ርእይቶታት ክንቅበል ኢና፣ ሕቶታት ክንቅበል ንኽእል ኢና። ሽመይ ጳውሎስ ይበሃል። ተጋዳላይ ኣይነበርኩን፣ ንጋዶ ኣለኹ። ኣብቲ ኣዘረባኻ ቁሩብተይ፣ ሃይለ ምሽ ሓቂ? ኣነ ዮሃንስ። ዮሃንስ፣ ያ፣ ኣብታ ጽቡቕ ነርካስ፣ ደሓር ኣብቲ ክስታይካስ እስካላዊ ውርድ ኢልካ እንደገና ንላዕሊ ጽቡቕ ጌርካ። እንታይ ደኣ ከምኡ ኢልካኒ፣ እንታይ ደኣ ኢልካ፣ እዚኣ ቬትራንስ ዴይ ንምስርታ ኣለና ገለ ኢልካ ተሓጒሰ ነይረ። ደሓር እንዳኸድካ ከዓ እግረ መገድኻ ከዓ መንግስቲ ከዓ ከም ገለ ኢሉ ተዘኪርዋ፣ ንሕና ከዓ ኣብኡ ንሕወስ ገለ ኢልካ። So it's very confusing። እንታይ ማለት እየ መስለካ፣ እዚ መንግስቲ ኣይገብሮን። We know that። ምክንያቱ ተጋደልቲ ክእከቡ ስለ ዘይደሊ ንዓይ ዝመስለኒ ማለት እዩ፣ my opinion። ካብኣ ክቕፅል፣ ንዓይ እንታይ ይመስለኒ ኣብዚ ናይ ቬት፣ ናይ ሓርበኛታት መዓልቲ ምዝካር፣ ከምቲ ናተይ ኣናሊሲስ ማለት እዩ፣ ተጋደልቲ ከም ብሓድሽ ተስእለዉ ክቃለሱ። ሕጂ ግን ብብረት ዘይኮነ እንታይ ደኣ ብኣእምሮ። ንዓይ እዚኣ እያ ትመስለኒ። ሕጂ ኣብ ፓልቶክ እንዳሰማዕኩሞ ኣብ ክስታይ ዘብሎ፣ it's very important እዚኣ። ግን ኣነ እንታይ ክላቦ ደሊ፣ ብሕልፊ ተጋደልቲ ዘለኹም ወላ ሕጂ ዝፅንበሩ፣ ሲንሴሪቲ፣ ቅንዕና፣ ፍቕሪ፣ ነንሕድካ ሓበሬታታት እንተሎ፣ ኣነ ዓብዱ እንድሕር ሓበሬታ ኣላትና ዓብዱ ህቦ፣ ንኣቦ ወለታ ህቦም፣ ንሳሙኤል ህቦ፣ ብኸምዚኣ ትኸይድ እንተ ደኣ ኮይና፣ ኣብዛ መዓልቲ እዚኣ ተጀሚራ ኢላ ወላ መግለፂ እንተዝወፅእ ከማን ምበልኩ ነይረ ኣነ። ምክንያቱ ሓደ ነገር ተመስሪቱ፣ እዛ መዓልቲ እዚኣ ከዓ ብሎሚ ተዘኪራ ብዙሕ ነገር ክትከስብ ትኽእል እያ። ግን ሓንቲ ነገር ክነግረኩም ዝደሊ፣ እንተ ወሓደ 1000 ዝኾነ ፀባኦታት ክትረኽቡ እዮም። A lot. Be ready for that. እዚኣ ፍልጥቲ እያ። ምክንያቱ ተጋደልቲ ተኣኪቦም እሞ ከዓኒ ጀብሃን ሻዕብያን፣ ወይ in general ተጋደልቲ ሓርበኛ ዝኾነ ወታ ዝተዋግአ ቁሩባት ኮይኖም ብሓንሳብ ክሰርሑ፣ this is very important። ሕጂ ነቶም ፓልቶክ ዝዛረቡ ዘለዉ ነዚታት ክርእዩ ሽዑ ብዙሕ ለውጢ ክምፅኡ እዮም። ምክንያቱ ኣባኹም እንታይ ክድልየኩም እዩ? ፀሓፍቲ ክድልኹም እዮም። ኦርጋናይዜሽን ዌብሳይት ዝገብሩ፣ ሕጂ ከማን ቸክ ይገብራ ነይረ እዚኣ ቬት፣ ኤሪ ቬት ትብል ዶሜን is free፣ ነፃ እያ ዘላታ ዶሜን እያ። እዚ ቀልጢፍኩም መዝጊብካ ከማን ንዕኡ ነናትኩም ናቶም ኢሜይል ጌርካ ቀልጢፍካ ክግበር ይኽእል እዩ። ስለዚ እዛ መዓልቲ እዚኣ ተመስሪታ እንተትኸውን ናተይ ሓሳብ እዩ። ኣብኡ ኣሎ ካቲ፣ ጥቓኻ ነይሩ። ኦኬ፣ ሽመይ ዮኤል ሚኪኤል ይበሃል። ከምዚ ሓውና ዝበሎ ተጋዳላይ ነበርኩን ሕጂ ዝጋደል ዘለኹ ማለት እዩ። እዚ ናይ ብሓቂ እዚ ሕጂ ዝረአ ዝጸንሐ፣ ካብቲ ኣሰካፊ ዝነበረ ጉዳይ እዩ። ከምዚ ኣሕዋት ናይ ቃልሲ ኣያታተይ ከም በዓል ኢሳያስ፣ ሳሙኤል፣ ጸጋይ ኩሎም ኣብ ዘለዉ እውን ዓቢድ ማለት እዩ። ኣብ ዝሓለፈ ግዜ እውን ንገለ ካብዞም ጠቐስኩም እዚ ጉዳይ እዚ ክስራሓሉ ኣለዎ። ብፍላይ እዚ ታሪክ እዚ ሲ ንዓና ከም መንእሰያት ኣገዳሲ ጉዳይ እዩ ዝብል ሜንሽን ገሮም ነይሮም ማለት እዩ። ኣብ ዝሓለፈ ቅድሚ ክልተ ወርሒ ኣብ ጀኔቫ ንሓውና ወይ ድማ ንብጻይ ሳሙኤል ምስ ተወከስክዎ፣ እስከ ብዝቐረባ ግዜ ገለ ነገር ዝሃ ሓሳብ ክትቅበል እያ፣ ትዘራረበላ ኣለና ምስ በለኒ ናይ ብሓቂ ሓበን ተሰሚዑኒ ማለት እዩ። ምኽንያቱ ንሕና ከም መንእሰያት ካብ ጀብሃ ኹን ካብ ህዝባዊ ግንባር ምንም ዝወረስናዮ ነገር የለን። ሕማቕ ኣጋጣሚ ኮይኑ ጽቡቕ ታሪኽ እንዳሃለወ ንስኻትኩም ኣያታትና ወይ ድማ ኣቦታትና ኣዴታትና ነቲ ታሪኽ ከተልብሱና ወይ ከተካፍሉና ዕድል ኣይረኸብኩምን ማለት እዩ። ሕጂ ሕማቕ ኣጋጣሚ ኮይኑ ነዚ ብዝሓለፈ ኣብ ፓልቶክ ተዘርበ ዘረባታት ሰሚዕኩም ስኽፍ ኣይበልኩም። ኩላትና መንእሰያት ከምኡ ይኮነን ርድኢትና ማለት እዩ። ምኽንያቱ ትማሊ ክንደይ መስዋእቲ ተኸፊልዎ እዩ። ኣቦታትና፣ ኣዴታትና፣ ኣያታትና ከምኡ ዓበይቲ ኣሕዋትና ተኸፈለሉ መስዋእቲ ስለ ዝኾነ በዚ ናይ ሓደ ክልተ ዘረባ ስኽፍ ኣይብለኩም እየ ክብል ደሊ። እቲ ዝዓበየ ስራሕ ክስርሑ ዘለዎ ግን እዚ ሕጂ ኣብ ፓልቶክ ተዘርበ ከሕብነኩም መሊሱ ሞር ከባራትዓኩም ከተሳስዐኩም ከም ዝኽእል ጥራሕ ክትሪእዎ ኣለኩም። ምኽንያቱ ቱሌት ደው ኢልኩም ክብል ደሊ ማለት እዩ። እቲ ምድንጓይ እዩ ነቲ ባይታ። ምኽንያቱ እዚ ጀነሬሽን እዚ ሳይኮሎጂካሊ ዳሜጅ ኮይኑ ሕጂ ንሓደ ዝተሓሰየ ሕብረተሰብ እዚ ወለዶ እዚ ካብ መንግስቲ ዝረኸቦ ነገር የለን። ካብ ደንበ ለውጢ እውን ምንም ዝረኸብናዮ ነገር የለን ማለት እዩ። ሕጂ እቲ ዓቕሊ ጽበት ዝዛረቦ እዩ እምበር ውሽጡ ከምኡ ይኮነን። ሕጂ ከም ኣቦታትና ኮይንኩም ወይ ድማ መራሕቲ ቃልሲ ብዙሕ ንሶቪየት ዘማኸንኩም ኣያታት ኢኹም። ምስቲ ዝነበረ ናይ ቴክኖሎጂ ንሕና ከማን ንዓኹም ኣይረብሑን እዮም፣ ሸፋቱ እዮም እንብለኩም፣ ንሕና ኸ ኣትሊስት ምርባሕ ዶ ትዓቢ ምጉዳእ፣ በታ ምርባሕ ትፈልጡና ማለት እዩ። ሃገር ገዲፍና ንኸይድ ዘለና ምስዚ ኩሉ ቴክኖሎጂ እናሃለየ ክንዳኹም ክንዲ ርብዕኹም ኣይሰራሕናን። እዚ ዝግበር ዘሎ ወይ ድማ ዝስራሕ ዘሎ ከም ጉድለት ተመክሮ ደኣ ክትርእይዎ ኣለኩም እምበር፣ ስኽፍ ኣይበልኩም፣ ቀጽልዎ፣ ኣብ ጎንኹም ኣሎና፣ ክንሰርሓሉ ኢና። Thank you። በቲ ኣለካ ሞጎስ። ኖ፣ ኖ፣ ግበር ደኣ፣ እቲ ድምፂ ረከርድድ ክኸውን ምእንቲ። ኤኒወይ፣ ኣነ እንታይ እየ ዝብል፣ ኩሉ ዝዘርኦ እዩ ዝዓጽድ። ንሕና ነዚ ነገር እዚ ኸኣ ንሕና ኢና ዘሪእናዮ። ሕራይ ገበሩና እዩ ኸኣ ዝበሃል። ስለ ዝገበሩና ከማን ሕጂ ቆጭቋጭ ኢላትና ክንበራበር ጀሚርና። ንዛረብ እውን ኣለና። ማሕበር ሓርበኛታት ክበሃል ከሎ እቲ ሜን ኮር እዩ። ልዕሊ ስውኣት፣ ልዕሊ ዝኾነ እዩ። ሓርበኛነት ክበሃል ከሎ እቲ ሰውራ ባዕሉ እዩ፣ እቲ ታሪኽ ባዕሉ እዩ፣ እታ ሃገር ኤርትራ ትበሃል እውን ንባዕላ እያ። ነዚ ግን ባዕልና ኢና ቀቲልናዮ። ናጽነት ምጽእ ምስ በለት፣ እዚ ገባቲ ስርዓት ደይ መደይ ኢሉ ገድልን ተጋደልትን ኣጥፊእዎ። ስምዒትና ለሚሱ ከኣ ናብ ስደትን ከደን መጺና። ሕጂ ስውኣት ክጽረፉ ጀሚሮም፣ ሃገር ክትጽረፍ ጀሚራ። ባዕልና ኢና እምበር መንእሰያትና ሓያላት እዮም። ሕጂ እውን ባሕሪ ጥሕሱ ኣለዉ፣ ኩሉ ገብሩ ኣለዉ። ቃወም እዮም ዘለዉ። ሓደ ማዕበል ናይ ተቃውሞ እዩ። ንሕና ገድሊ ጸኒሕና እዩ። ገድሊ ስለ ዝጸናሕና ተጋዲልና ተዓዊትና መጺና። ስለዚ ኣምባሳደር ዝገለጻ ዘተኣማምን ህዝቢ ኣለና። ልዕሊ ሰውራ እቲ ህዝቢ እዩ ነይሩ። ኣይተሓዙለይ፣ እቲ መሪሕነት ናይቲ ሰውራ ግን ኩሉ ግዜ ጸማም መሪሕነት ስለ ዝነበረና ከም ሓንቲ ናይ መንሽሮ ካፕሱል ተታሒዙ እዩ መጺኡ። ናጽነት ምስ መስፈረታ ውልዶ ሃገር ኤርትራ ከኣ ነቲ መግዛእቲ ተኪኦ እቲ ዝኸፍአ ኩነታት ከኣ ንሪኦ ኣለና። ኩሉ ግዜ ንእከብ ኢና እዞም ተጋደልቲ፣ ዋላ ብሓረካ ይምጽኡ፣ ዋላ ብተጋድሎ ሓርነት ይምጽኡ፣ ዋላ ብጀብሃ ይምጽኡ፣ ዋላ ብሻዕብያ ይምጽኡ፣ ሕማምና ኣለና፣ ድኻምናት ኣለና። ኢሳያስ እውን ውጽኢት ናህና እዩ እምበሪ ኢሳያስ ባዕሉ ዝፈጠረና ኣይኮነን። ንኢሳያስ ዝፈጠርናዮ ንሕና፣ ንስርዓት ዝፈጠርናዮ ንሕና። ኣብዚኣ እውን ሕጂ ሓርበኛነት ክበሃል ከሎ ከቢድ እዩ። ቀዳማይ ነገር እታ ሓርበኛ ትብል ፖለቲካን ገለመለን ከየትሓዝና ካልእ ታሪክ ከየጽብዐ ከየበልና ትኽበር። ናይ ብሓቂ እዛ ዕለት እዚኣ ዘምጽአ ሰብ ሓያል እዩ። የመስግኖ ኣነ። እዛ መዓልቲ እዚኣ ብኽብሪ እንድሕር ከነኽብራ ኮይንና ናይ ብሓቂ ዝገደፍና ገዲፍና ልዕሊ ኩሉ ስለ ዝኾነት ከም ኣብነት እንድሕር ተበጊስና በዚኦም ክስዕቡና እዮም። ሓቂ እዞም ዝጻረፉ ዘለዉ ኣብ ፓልቶክ ናይ ሓንቲ እንዳስዋ ሓንቲ ክፍሊ እዮም ዝኾኑ እምበሪ ኩሉ መንእሰይ ከምኡ ኣይኮነን። ኣብ ኣዲስ ኣበባ ንሪኦም ኣለና፣ ኣብ እስራኤል ንሪኦም ኣለና። ኣሜሪካ እዩ፣ ወያነ እዮም። ልክዕ ከምዚ ኡክያለ ፈረስ ንቕድሚት ጥራሕ ከም ንጥምት ገይረና ኢሳያስ። ነዛ ፖለቲካ እዚኣ ዝብላ ሕማምና ወያነ ኣይኮኑ፣ ኣሜሪካ ኣይኮነ፣ ናይ ዝሓለፈ ታሪክ ናተይ ርእይቶ ከምኡ እዩ። ሕማምና ኣብ ውሽጥና እዩ ዘሎ። ዋላ ካብ ቅድም ኣትሒዝካ። ነዚ ኩሉ ዝዓቂብዎ ዝጸንሐ ህዝብና እዩ ደኣ እምበሪ፣ ንሕና ሕማምና ናይ ቀደም ታሪክ ክንትንትኖ እንተ ደኣ ኮይንና፣ ኤርትራውያን ባዕልና ኢና መግዛእቲ ኢና፣ ባዕልና ኢና ተቓሊስና፣ ሕጂ እውን ኣብዚ ደረጃ ናጽነት ኣምጺና። ሕጂ እውን ነዚ ዘለና ገድሊ ክንምክት እንድሕር ኮይንና፣ ንሕና የስ ተሓተቲ ኢና። ከምዛ ዝበላ ንሕና እንድሕር ሓቢርና ውጽኢት ኣርኢና፣ እቲ ታሪኾም ክፈልጡ እዮም። ታሪኾም እንድሕር ዘይፈልጡ እዮም ከኣ እዞም ንሪኦም ዘለና ሕጂ ገድሊ ዘብሉ ዘለዉ እንዳሰንሰኑ ክኸዱ እዮም። ሓደ ሰብ ዓሶ እንድሕር ሒዝዎ፣ ጸላኢ እንድሕር ኣልዎ፣ ዓስኡ ክሐዊ ኣለዎ። ጥዕዩ ሽዑ ጸላኢኡ ክጓሰጥ ይኽእል እዩ። ንሕና ቅድሚ ወያነ ኣብ ውሽጢ ዘሎና ኩነታት ነመሓይሽ። ቀዳማይ ጸላኢ ዝጸልኦ ኣብ ውሽጢ ህዝቢ ኤሪትራ ዘሎ ስርዓት ኢሳያስ እዩ። ስርዓት ኢሳያስ እንድሕር ዘየቢልና ሃገር የላን፣ የላን። ወያነ ክወራ ክእል፣ ማንም ከጥቅዓ ክእል። እታ ኤሪትራዊ ትበሃል እውን ሓንሳእ እናሓዋሩ ክትጠፍእ ትኽእል እያ። ኤሪትራ የላን እኮ የላን። ኣነ 16 ዓመት ኣብ ስደት ገይረ ኣለኹ። ኣብዚ 16 ዓመት ዘረባ ብዛሕ ኣለኹ፣ ይቕሬታ ግበሩለይ። ቅድሚ 16 ዓመት ኣነ ኣብ ኦኦ ምድፋእ ዋልታ ዝበሃል ኩሉ ግዜ ትዝከረኒ። ምሸት ዓብ ሰብኣይ ወፂኦም ጤል ዶ ትረኣየኩም ኣላ በዚ ኣድጊ ገለመለ ይብሉ ነይሮም። ምክንያቱ መንእሰይ የለን፣ ከይዱ ወፊሩ። ቅድሚ 16 ዓመት እየ ዝዛረብ ዘለኹ። እንደገና ሰብኣይ ሞይቱ። ቀሺ ብቕናፍና ኣሎ፣ ኣብ ዓዲ ሰጓጉ ኣሎ፣ እስከ ቀሺ ጸውዑልና ተባሂሉ። ድጎዞ ከማን ተሳኢኑ፣ ካብቶም ሰራዊት ከይዶም ገኒዞም፣ ቀሺ ሓደ መጺኡ ነቲ ሬሳ ቀቢርናዮ። ዓዲ ሙሉእ ናይ ኦኦ ዝበሃል ዓዲ እየ ነግረኩም ዘለኹ። ድቐብር ከማን ተሳኢኑ። ቅድሚ 16 ዓመት። ሕጂ ከ እንታይ ኣሎ እንድሕር ኢልና፣ ኦኦ የላን ማለት እዩ። ሕጂ ኣብዚ የላ ኤርትራ ኢና ንዛረብ ዘለና። ከምዚ ፍልሖ ዝበልዖ ሓደ ቃንጫ፣ ቃንጫ ዘሎ መስለካ ክትልዕሎ ከለኻ ደየለ፣ እታ ቅርጺ ኤሪትራ እያ ዘላ እምበሪ፣ ስደት እዚ የማነ መጺኡ በዚ ፕሮፓጋንዳ ነፍሖ፣ ብገለ ነፍሖ፣ ህዝቢ ኤሪትራ ብደገ ኩሉ ወጺኡ እዩ። ንሕና ገለ ንግበር ደይኮነ፣ ሓሊፍና ደይኮነ፣ ሓሊፉ ሓሊፍና እዩ። ሕጂ እውን ማሕበር ሓርበኛታት ክንብል እንድሕር ኮይና፣ ቀጻልነት ዘለዎ እንድሕር ኮይኑ፣ ተወፊና ንሕና ንስራሕ፣ ቫንጋርድ ንኹን፣ መሪሕ ንኹን። ናይ ቀደም ታሪኽ ኣምጺኻ ብዙሕ ንታሪኻውያን ይጎድኡ። ጀብሃ እንታይ ሰሪሓ፣ ሻዕብያ እንታይ ሰሪሓ፣ ህዝቢ ጠጠው ኣቢልወን እምበሪ፣ በዚ ሰውራ ኤርትራ ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ፣ ዘማመቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር ዝወረረ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር ዝወረረ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር ዝወለዶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስለ ሃገር ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስለ ሃገር ሃገር ዝወለዶ።